ኩልና ኣብ ናይ ጸሎት መንፈስ ንኹን። ሃሌሉያ። ኦኬ፣ ኩሉ ሓሳባትና ስብስብ ኣቢልና እስከ ንእግዚኣብሔር ኣምላኽ ነመስግኖ። ሃሌሉያ፣ ሃሌሉያ። ሃሌሉያ። ኣብ ቃል እግዚኣብሔር ከም ዝብል ሓሳብ ኣሎ። ንዑ ከንብቦ እሞ ብኡ ሓሳብ እንታይ ይበሃል ብምግባር ናብ ናይ ጸሎት መንፈስ ክንከይድ ኢና። ኣብ ዘጸኣት 16 ከምዚ ዝብል ኣሎ። ሙሴን ኣሮንን ድማ ንኹሎም ደቂ እስራኤል፣ እግዚኣብሔር ኣምላኽ ምድሪ ግብጺ ከም ዘውጽኣኩም ምሸት ክትፈልጡ ኢኹም። ብጊሓት ከኣ ክብሪ እግዚኣብሔር ክትርእዩ ኢኹም። እቲ ንእግዚኣብሔር ምጉርምራምኩም ሰሚዕዎ እዩ እሞ፣ ንኣና እተጉረምርሙልናስ እንታይ ኢና በልዎም። ኣብታ ሓሳብ ደልያ ዘለኹ፣ እታ ብጊሓት ከኣ ክብሪ እግዚኣብሔር ክትርእዩ ኢኹም እትብል ሓሳብ፣ ንዓኣ እስከ ንዓኣ እንታይ ዝበሃል ብምግባር፣ በዚ ጊሓት እዚ እግዚኣብሔር ክብሩ ኣባና ክለቅቕ። ሃሌሉያ። ብኽብሩ ክራኸበና እስከ ንጸሊ። ሃሌሉያ። ሰሙን ሙሉእ ኣብ ናይ ጸሎት መንፈስ ከም ዝቐነና እምንቶ እዩ። ኣብ ሙሉእ ዓለም ክግበር ዝቐነየ ናይ ጸሎት እንታይ ዝበሃል ከም ዝነበረ፣ ጾምን ጸሎትን ከም ዝነበረ ኩልና ንፈልጦ ኢና። እስከ ኩልና ንዕኡ እክብ ኣቢልና ሕጂ ድማ ነኽብረሉ እዚ መዓልቲ እዚ፣ ክብሩ ንጽውዓሉ፣ ኣብ መንጎና ኸኣ ንርከበሉ መዓልቲ ክኸውን እስከ ክንጽውዖ ኢና። ሃሌሉያ። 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 ክበር፣ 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 ክበር። ሃሌሉያ። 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 እስከ ሓሳባትና፣ ኩሉ ነገራትና ስብስብ ኣቢልና እስከ ክብሩ ኣብ መንጎና ክርከብ ክንዕድሞ ኢና። ሃሌሉያ። ሓሳባት ልብና፣ ድሌት ልብና ዝፈልጥ እግዚኣብሔር በዚ ረፍዲ እዚ ኣብ መንጎና ክርከብ ከኣ ፍታው ዝኾነ እስከ ንዓድሞ። ሃሌሉያ። ሃሌሉያ። ንዓ እቶ እግዚኣብሔር፣ ንዓ መንፈስ ቅዱስ፣ ንዓ ኣብ መንጎና ተረኸብ። ሃሌሉያ። ክብርኻ ነዚ ቤት እዚ ይምላኣዮ። ሃሌሉያ። ብዘይ እግዚኣብሔርን ብዘይ መንፈሱን ሓንቲ ክንገብር ኣይንኽእል ኢና። ሃሌሉያ። እስከ ንዓድሞ ነዚ መንፈስ እዚ። እስከ ንዓ ንበሎ። ሃሌሉያ። ክብሩ ኣባና ክገልጽ፣ ድሌቱ ኣባና ክገብር እስከ ነጸውዓዮ። ሃሌሉያ፣ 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 ሃሌሉያ። እስከ ሃሌሉያ፣ እስከ ነመስግኖ። ሃሌሉያ። ከናፍርና ከፊትና እስከ ተመስገን ንበሎ። ሃሌሉያ። እቲ ንጸሎትና ዘይነዓቐ፣ ጸግኡ ኸኣ ዘየርሓቐልና እግዚኣብሔር እስከ ነመስግኖ። ሃሌሉያ። ክበር፣ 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 ክበር። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። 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 ተመስገን፣ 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 ተመስገን። ተመስገን። እስከ ነመስግኖ። ሃሌሉያ። ተመስገን፣ ተመስገን፣ ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ከማኻ ዝበለ ዘብሓሊ የለን። ከማኻ ዝበለ ዝፍውስ የለን። ከማኻ ዝበለ ዘፍቅር የለን። ከማኻ ዝበለ ዝሓሊ የለን። ከማኻ ዝበለ ዝረድእ የለን። ከማኻ ዝበለ ዘፍቅር የለን። ተመስገን፣ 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 ተመስገን። ተመስገን፣ ተመስገን። ንጭፍሉቕ ሻምብቆ ኣይትሰብሮን፣ ንዝተክኽ ጥዋፍ ኣይተጥፍኦን። ደው ተብሎ ድኣ ክኸውን ንኽብርኻ። ኣዝዩ ገሪሙኒ ኣሰራርሓኻ። ንጭፍሉቕ ሻምብቆ ኣይትሰብሮ፣ ንዝተክኽ ጥዋፍ ኣይተጥፍኦ። ደው ተብሎ ድኣ ክኸውን ንኽብርኻ። ኣዝዩ ገሪሙኒ ኣሰራርሓኻ። ተመስገን፣ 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 ተመስገን። ተመስገን፣ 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 ተመስገን። ከማኻ ዝበለ ዝፍውስ የለን። ከማኻ ዝበለ ዝምሕር የለን። ከማኻ ዝበለ ዘፍቅር የለን። ከማኻ ዝበለ ዝዝክር የለን። ከማኻ ዝበለ ዝረድእ የለን። ከማኻ ዝበለ ዝሓሊ የለን። ተመስገን፣ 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 ተመስገን። ተመስገን በልዎ እስኪ፣ ሃሌሉያ። ተመስገን፣ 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 ተመስገን። ተመስገን፣ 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 ተመስገን። ንኻ ገይሩ ዝድግፍ የልቦን፣ ከማኻ ገይሩ ዝሓሊ የልቦን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ፣ ቀጽሪ ኢኻ ቀጽሪ ሓዊ ዙርያ መጓስኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ፣ ቀጽሪ ኢኻ ቀጽሪ ሓዊ ዙርያ መጓስኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ፣ ቀጽሪ ኢኻ ቀጽሪ ሓዊ ዙርያ መጓስኻ። ከማኻ ገይሩ ዝድግፍ የልቦን። ከማኻ ገይሩ ዝሓሊ የልቦን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሲኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሲኻ። ሃሌሉያ። ኩልና ካብ ዘለናዮ ደው ኢልና እስከ ንጉስ ኢኻ ንጉስ ክብሪ ክንብሎ ኢና። ሃሌሉያ። ከም ዝጥዕመኩም፣ ድሕር ዘይጥዕመኩም ኮይኑ ኢትስ ኦኬ፣ ኮፍ ኢልኩም ክትዝምሩ ትኽእሉ ኢኹም። ምስኡ ጥራይ ምርኻብ ይኹነልኩም። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ከማኻ ገይሩ ዝሓግፍ የልቦን፣ ከማኻ ገይሩ ዝሓሊ የልቦን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሲኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሲኻ። ከማኻ ገይሩ ዝድግፍ የልቦን፣ ከማኻ ገይሩ ዝሓሊ የልቦን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሲኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሲኻ። ንኽብርኻ ርእሶም ዝወፈዩ፣ ናይዛ ዓለም ክብረት ዘይደለዩ፣ ኣብ ማእከል ሓዊ ርእስኻ ገሊጽካ፣ ኣናጊፍካዮም ኢኻ ንባሮትካ። ንርእስኻ ርእሶም ዝወፈዩ፣ ናይዛ ዓለም ክብረት ዘይደለዩ፣ ኣብ ማእከል ሓዊ ርእስኻ ገሊጽካ፣ ኣናጊፍካዮም ኢኻ ንባሮትካ። ኣምላኽ ሲድራቅ፣ ሚሳቅ፣ ዓብደድኔጎ፣ ሕያወይቲ ኢድካ ዘጽለለቶም፣ ሎሚ እውን ምሳይ ኣላ ትድግፈኒ፣ ኣብቲ ልሙዕ ሸኻ ተውዕለኒ። ኣምላኽ ሲድራቅ፣ ሚሳቅ፣ ዓብደድኔጎ፣ ሕያወይቲ ኢድካ ዘጽለለቶም፣ ሎሚ እውን ምሳይ ኣላ ትድግፈኒ፣ ኣብቲ ልሙዕ ሸኻ ተውዕለኒ። ከማኻ ገይሩ ዝድግፍ የልቦን፣ ከማኻ ገይሩ ዝሓሊ የልቦን። ንጉስ ኢኻ ኣብ ማእከል ህዝብኻ፣ ቀጽሪ ኢኻ ቀጽሪ ሓዊ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ፣ ቀጽሪ ኢኻ ቀጽሪ ሓዊ። ከማኻ ገይሩ ዝድግፍ የልቦን፣ ከማኻ ገይሩ ዝሓሊ የልቦን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀትሪ ኢኻ ቀትሪ ሓዊ ዙርያ መጓሰኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀትሪ ኢኻ ቀትሪ ሓዊ ዙርያ መጓሰኻ። ሃሌሉያ። ሃሌሉያ። እቲ ካብ ግብፂ ዘውፃእካዮ ህዝቢ ከነኣን ንኽወርስ ንኽዓቢ መጊብካዮ ማና እናዝነብካ ኣርዊኻዮ ኣኻውሕ ሰንጢቕካ። እቲ ካብ ግብፂ ዘውፃእካዮ ህዝቢ ኣኽናን ንኽወርስ ንኽዓቢ መጊብካዮ ማና እናዝነብካ ኣርዊኻዮ ኣኻውሕ ሰንጢቕካ። በረኻ ዘድልዮ ምስ ትርፉ እናሃብካ ሓይልኻን ስልጣንካን ተገሊጹ ኣኽቢርካዮም ርእሲ ገበል ረጊጹ ኣጉሊሕካዮ በጻምእ በረኻ ዘድልዮም ምስ ትርፉ እናሃብካ ሓይልኻን ስልጣንካን ተገሊጹ ኣብሪርካዮ ርእሲ ገበል ረጊጹ ከማኻ ገይሩ ዝድግፍ የልቦን። ከማኻ ገይሩ ዝሓሊ የልቦን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሰ። ንጉስ፣ ንጉስ ኢኻ ንጉስ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሴኻ። ንጉስ ኢኻ ንጉስ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሴኻ። ብቕድሚት ብድሕሪት ከቢብካኒ ጥራዝ ዙርያይ እንታይ ከይገብረኒ ምርኮዩ ዝቅድመይ ዘሎ ሰራዊት ሰዓሪ ድማየ ብጎይታ ጎይቶ። ብቕድሚት፣ ብቕድሚት ብድሕሪት ከቢብካኒ ጥራዝ ዙርያይ እንታይ ከይገብረኒ ምርኮዩ ዝቅድመይ ዘሎ ሰራዊት ሰዓሪ ድማየ ብጎይታ ጎይቶ። ድልያፍቲ ካብ የማን ጸጋመይ ክመልከል ክዕቀብ ንምድጋፈይ ኣብ ጸድቂ ጽላልካ ምህላወይ በዚሑ ኣሎ ሰላመይ ዕረፍተይ። መላእኽትኻ ብየማን ጸጋመይ ከይወድቕ ክዕንቀፍ ንምድጋፈይ ኣብ ጸድቂ ጽላልካ ምህላወይ በዚሑ ኣሎ ሰላመይ ዕረፍተይ። ከማኻ ገይሩ ዝድግፍ የልቦን፣ ከማኻ ገይሩ ዝሓሊ የልቦን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ፣ ቀጽሪ ኢኻ ቀጽሪ ሓዊ። ንጉስ ኢኻ ንጉስ ኣብ ማእከል ህዝብኻ፣ ንጉስ ኢኻ ንጉስ፣ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ፣ ዙርያ መጓሰኻ። ንጉስ፣ ንጉስ ኢኻ ንጉስ፣ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ፣ ዙርያ መጓሰኻ። ተመስገን፣ ተመስገን፣ ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ከማኻ ዝበለ ዘፍቅር የለን። ከማኻ ዝበለ ዝሓሊ የለን። ከማኻ ዝበለ ዘፍቅር የለን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሰኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሰኻ። ተመስገን፣ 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 ተመስገን። ተመስገን፣ ተመስገን፣ ተመስገን። ተመስገን፣ ተመስገን፣ ተመስገን። ተመስገን። ናይዚ ንጉስ ቀጽሪ፣ ሃሌሉያ፣ እስከ ንጸውዓዮ፣ ሃሌሉያ። ተመስገን ንበሎ፣ ሃሌሉያ። ተመስገን። ኣብ መንጎና ኣሎ፣ ሃሌሉያ። ተመስገን ንበሎ፣ ሃሌሉያ። ተመስገን፣ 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 ተመስገን። ተመስገን፣ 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 ተመስገን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሰኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ። ቀጽሪ ኢኻ ቀጽሪ ሓዊ ዙርያ መጓሰኻ። ንጉስ ኢኻ ንጉስ ህዝብኻ። ቀጽሪ ዙርያ መጓሰኻ። ንጉስ፣ ንጉስ ኣብ ማእከል ህዝብኻ። ቀጽሪ፣ ቀጽሪ ዙርያ መጓሰኻ። ጓሲኻ፣ ቀጽሪ ኢኻ ቀጽሪ ሓው ዙርያ መጓሲኻ፣ ቀጽሪ፣ ቀጽሪ፣ ቀጽሪ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። እስከ ተመስገን፣ ሃሌሉያ፣ ተመስገን። እስከ ክብሪ ሃቡ፣ ሃሌሉያ፣ ሃሌሉያ። ኣብ መንጎና እዩ፣ ሃሌሉያ። እስከ ክብሪ፣ ክብሪ ነቲ ዝግብኦ፣ ንዓይ ኣይኮንኩምን፣ ነቲ ዝግብኦ ሰማይን ምድርን ዝፈጠረ፣ ኩሉ ኣብ ትሕቲ ኢዱ ዝኾነ፣ ሃሌሉያ። እስከ ይግብኦ እዩ፣ ሃሌሉያ። እስከ ይውሕዶ፣ ይውሕዶ፣ ይውሕዶ። እስከ ክብሪ ምጽኡ፣ ሃሌሉያ፣ ሃሌሉያ። ክበር፣ ክበር ክንብሎ ኢና፣ ሃሌሉያ። ነቲ ዝግብኦ፣ ክብሪ ዝግብኦ፣ ሃሌሉያ። የሱስ ንህበካ ክብሪ እንዳበልና ክንዝምር ኢና። ሃሌሉያ። እስከ ሙዚቃ፣ ሃሌሉያ። ጣቕዒት፣ ጣቕዒት፣ እንድሕር ተጣቕዒኩም ጥዑይ ጌርኩም። እቲ ዝግብኦ፣ ነቲ ዝግብኦ፣ ሃሌሉያ። ሰይ። ሃሌሉያ። ሃሌሉያ። ድገሞ፣ ድገሞ። ዳራራ፣ ዳራ፣ ዳዳ። ዓው፣ ዓው። ዳራራ፣ ዳራ። የሱስ እህበካ ክብሪ፣ ኣቦ እህበካ ኣምልኾ፣ ጎይታ እህበካ ልልታ፣ ኣቦ ሲ የሱስ፣ የሱስ እህበካ ክብሪ፣ ኣቦ እህበካ ኣምልኾ፣ ጎይታ፣ ጎይታ እህበካ ልልታ፣ ኣቦ። ስለዚ ከም ጥዑም ሽቶ ጋየቶ፣ ከም ጥዑም ጨና፣ ስለዚ ከም ጥዑም ሽቶ ጋየቶ፣ ምስጋና የሱስ እህበካ ክብሪ፣ ኣቦ እህበካ ኣምልኾ፣ ጎይታ እህበካ እልልታ፣ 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 እልልታ። ሃሌሉያ። እዚ ከም ጥዑም ሽቶ መስጋየቶ፣ ከም ጥዑም ከም ጥዑም፣ ጥዑም ሽቶ፣ ሰይ፣ ከም ጥዑም ጨና። ሃሌሉያ፣ ሰይ፣ ሃሌሉያ። ነቲ ዝግብኦ፣ ነቲ ዝግብኦ፣ ሃሌሉያ። ሰይ፣ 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 ሰይ። ሃሌሉያ። ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ደመስግን። መዓልቲ እንከላ፣ ግዜ ምሳይ ከሎ፣ ክብሪ ንዓኻ። ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ከመስግን። መዓልቲ እንከላ፣ ግዜ ምሳይ ከሎ፣ ስለዚ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ፣ ክብሪ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ከመስግን። መዓልቲ እንከላ፣ ግዜ ምሳይ ከሎ፣ ስለዚ ክብሪ ንዓኻ፣ ሰይ፣ ክብሪ ንዓኻ፣ ክብሪ፣ ክብሪ፣ ክብሪ ንዓኻ፣ ሃሌሉያ የሱስ ዝህበካ ክብሪ ኣቦ ጎይታ እህበካ ልልታ ኣቦ። ስለዚ ከም ጥዑም ሽቶ መሳየቶ ጥዑም ጨና ስለዚ ከም ጥዑም ሽቶ የቶ የቶ ከም ጥዑም ጨና ከም ጥዑም ሽቶ ከም ጥዑም ሽቶ መሳየቶ። ሃሌሉያ። ጣቕዒት ጣቕዒት ሃሌሉያ። እልልታ ሃሌሉያ። ነቲ ዝግብኦ ሃሌሉያ። ኣሃ ኣሃ ኦሆይ። ከም ዘይተገብረሉ ዋጋ ዘይከፍል ኣይቅልል ካበልኽ ፍቕርኻ ጥዒመ ምሕረት ተገይሩለይ ፍቕርኻ ጥዒመ ምሕረት ተገይሩለይ ስግደት ንዓኻ ስግደት ንዓኻ ስግደት ንዓኻ ስግደት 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 ንዓኻ ስግደት ንዓኻ ይኹን ስግደት ስግደት ንዓኻ ስግደት ንዓኻ ስግደት ንዓኻ ከም ዘይተገብረሉ ዋጋ ዘይከፍለሉ ኣይደልን ከምልኽ ፍቕርኻ ጥዒመ ምሕረት ተገይሩለይ ተሓጒሰ ባሰግድ ስግደት ስግደት ንዓኻ ስግደት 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 ንዓኻ ስግደት ንዓኻ ስግደት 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 ንዓኻ ስግደት ንዓኻ የሱስ እህበካ ክብሪ ኣቦ እህበካ ኣምልኾ ጎይታ እህበካ እልልታ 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 እህበካ ኣምልኾ ከም ጥዑም ጥዑም ሽቶ ከም ጥዑም ከም ጥዑም ሽቶ ኣሃ ኣሃ ከም ጥዑም ከም ጥዑም ጥዑም ሽቶ ይቕቶባኻ ጨና የሱስ እህበካ ክብሪ ኣቦ እህበካ ጎይታ እህበካ ኣምልኾ ከም ጥዑም ከም ጥዑም ሽቶ ይቶ ከም ጥዑም ከም ጥዑም ከም ጥዑም ሽቶ ይቶ ጨና ሃሌሉያ። መንፈስካ ሂብካኒ ምሕረትካ ኣዕቢኻለይ ፍጥረትካ ዓዚዙ በዚሑ መዓልታተይ ተትረኽቦ የለ ተመለስ ተመለስ ተድኻ ትታደን ኮይኑ ደረረታ መንፈስካ ሂብካኒ ምሕረትካ ኣዕቢኻለይ መጎስካ ዓዚዙ ጥዒሙ መዓልታተይ ዘይተቐበልክዎ ካባኻ እንታይ ኣሎ ናይ ሰማይ ምድርን ዕዳይ ከፊልካዮ። ዘትረፍካለይ የልቦን ኣነ ዝዕደዮ። በይንኻ ትጻድቕ ኩሉ ፈጺምካዮ። እዚ በሪሁለይ ከመይ ዘየመስግን፣ ኣብ ቅድሜኻ ኮይነ ክብሪ ንዓኻ እብል። ነግርኻ ሓይዙ በዚሑ መዓልታተይ፣ ዘቕረብክዎ ካባኻ እንታይ ኣሎ? ናይ ሰማይ ምድርን ዕዳይ ከፊልካዮ። ዘይተቕልል ሞት ኣነ ዝዕደዮ። በይንኻ ትጻድቕ ኩሉ ፈጺምካዮ። እዚ በሪሁለይ ከመይ ዘየመስግን፣ ኣብ ቅድሜኻ ኮይነ ክብሪ ንዓኻ እብል። ስለዚ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ፣ ክብሪ ንዓኻ፣ ክብሪ ንዓኻ ይኹን። ኣብ ዓለም ዘይረኽቦ፣ ካብ ዓለም ዘይረኽቦ፣ መኽበሪ መንፈስካ ቤተይ መሊእዎ። ላዕልን ታሕትን ኢለ ለፊዐ ዘየጥርዮ፣ ልዕሊ ሃብቲ ምድሪ በሊጹ ረኺበዮ። ጎይታ ብኣኻ እንድየ ሎሚ ዝረኣኹ፣ ነቲ ክፉእ ሴርካ ኣፍሺልካዮ ብርሑ። ምምስጋን ኣይገድፍ ተበዝሐ ፈተና፣ ከቢብካኒ ኢኻ ብዋልታ ጸጋ። ምስግነካ ልዑል ተመስገን። እባርኸካ፣ እባርኸካ፣ መስግነካ፣ መስግነካ፣ እባርኸካ፣ እባርኸካ። ስለዚ ጎይታ የሱስ ተመስገን፣ ኣቱኒ ተመስገን፣ ሕጂ እውን ተመስገን፣ ኣብዛ ህሞት ተመስገን። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን። ንሰዶ ምስጋናይ፣ ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን። ንሰዶ ምስጋናይ፣ ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን። ንሰዶ ምስጋና፣ ሕጂ እውን ተመስገን፣ ሎሚ እውን ተመስገን፣ ጽባሕ እውን ተመስገን፣ ንዘለኣለም ተመስገን። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን። ውሰዶ ምስጋና፣ ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን። ውሰዶ ምስጋና፣ ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን። ውሰዶ ምስጋና። ክብሪ፣ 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 ሃሌሉያ፣ ነቲ ዝግብኦ፣ ሃሌሉያ። ሃሌሉያ፣ ሃሌሉያ። ኦሆ ተመስገን። ኦሆ ተመስገን፣ ካብ ልበይ ተመስገን፣ ውሰዶ ምስጋና። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን፣ ውሰዶ ምስጋናይ። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን፣ ውሰዶ ምስጋና። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን፣ ውሰዶ ምስጋና፣ ውሰዶ ምስጋናይ፣ ውሰዶ ምስጋናይ፣ ውሰዶ ምስጋናይ፣ ውሰዶ ምስጋናይ፣ ውሰዶ ምስጋናይ። ሃሌሉያ። ጎይታ የሱስ ተመስገን፣ ሕጂ እውን ተመስገን፣ ሎሚ እውን ተመስገን፣ ኣብዛ ህሞት ተመስገን። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ኣብ ልበይ ተመስገን፣ ውሰዶ ምስጋና። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን፣ ውሰዶ ምስጋና። ሎሚ እውን ተመስገን፣ ጽባሕ እውን ተመስገን፣ ንዘለኣለም ተመስገን፣ ብዘይ ምቁራጽ ተመስገን፣ ንኹሉ ግዜ ተመስገን፣ ብዘይ ኣድልዎ ተመስገን። ኦሆ ተመስገን፣ ኦ ተመስገን፣ ኦሆ ተመስገን፣ ኣብ ልበይ ተመስገን፣ ውሰዶ ምስጋና። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልበይ ተመስገን፣ ውሰዶ ምስጋና። ኦሆ ተመስገን፣ ኦሆ ተመስገን። Thank you, Jesus. ሃሌሉያ። Thank you, Jesus. ተመስገን እግዚኣብሔር። ምስጋና ግባኣካ እዩ። ምስጋና ግባኣካ እግዚኣብሔር፣ ተመስገን። ወእግዚኣብሔር፣ እዚ መዓልቲ እዚ መዓልቲ ምስጋና እዩ። ወጎይታ ንባርኸካ ኣሎና። ንስምካ ንዕብዮ ኣለና፣ ልዕል በል። በይንኻ ኣምላኽ ኢኻ። ጎይታ ነኽብረካ ኣሎና። ወእግዚኣብሔር ገጽካ ክንደሊ፣ ንስኻ ምሕረት ክትገብረልና፣ ክትበጽሓና፣ ኣዒንትኻ ናባና ክሪኣ፣ ንኣናን ንህዝብናን ክትረድእ፣ ንምድርና ክትረድእ እግዚኣብሔር ኣብ ቅድሜኻ ጎይታየ ክንቀርብ ቀኒና። ወጎይታ ተጉላባብ ዘይብሉ፣ እግዚኣብሔር ጎይታ ሰራዊት፣ ካብ ውሽጥና ክንደልየካ፣ ንስኻ ክትረድኣና፣ ረድኤትካ ክንደሊ እግዚኣብሔር ጸጋ ሂብካና። ሕጂ ድማ ኦ ጎይታ ኣብ ቅድሜኻ ኮይንና ንኹሉ ጸሎትና ስለ ዝሰማዕካዮ፣ ኣብ መቕደስካ ስለ ዝኣተወ፣ ምህላላና ስለ ዝተቐበልካ፣ ስለ ህዝብና ዝጸለናዮ፣ ኦ እግዚኣብሔር ስለ ምድርና ዝጸለናዮ፣ ስለ መራሕቲ ዝጸለናዮ፣ ስለ ትተካእ ወለዶ ዝመጽእ ወለዶ ዝጸለናዮ፣ እግዚኣብሔር ጎይታ ሰራዊት ኣቦ፣ ስለ ኩሎም ኦ እግዚኣብሔር ዓሌታት ኣብ ምድርና ዘለዉ ዝተማህለልናዮ እግዚኣብሔር ሰሚዕካዮ ተቐቢልካዮ ኢኻ እሞ ኣምላኽ ምስጋና ንበካ ኣሎና። እግዚኣብሔር ጎይታ ሰራዊት ንምድርና ስለ ትዝክራ፣ ንህዝብና ስለ ትዝክሮ፣ ነታ ምድሪ እቲኣ እግዚኣብሔር ዘመን ፈውሲ፣ ዘመን ዕረፍቲ፣ ዘመን ሰላም፣ ዘመን ፍትሒ ስለ ዝመጸላ፣ ምድራ ስለ ዝፍወስ፣ ኣኽራናታ ስለ ዝፍወስ፣ ወሓዚ እግዚኣብሔር ንባሮትካ ስለ ስምካ ደው ዝበሉ እግዚኣብሔር ክሳዕ ሕጂ ዘጽናዕካዮም ኣምላኽ፣ ጸጋ ዝሃብካዮም ኣምላኽ ክብሪ ንበካ ኣሎና። ክብሪ ንበካ ኣሎና። ኣይጠፋእናን፣ ኣይጠፋእናን፣ ሳላ ምሕረትካ ኣይጠፋእናን ኣሎና። ሳላኻ እቲ ዘለኹ እየ ዘለኹ ዝበልካ ኣሎኻ ስለ ዘለኻ፣ ህልው ስለ ዝኾንካ፣ ህያው ስለ ዝኾንካ ኣሎኻ። ኣይጠፋእናን፣ ሰሰና ደኣ፣ በዛሕና ደኣ፣ ወረስና ደኣ፣ ሳላኻ እግዚኣብሔር ደየብና ደኣ። ወእግዚኣብሔር ጸላእቲ ክሳዕ ዝጭነቕ፣ ወእግዚኣብሔር ጸላኢ ድንግርግር ክሳዕ ዝብሎ፣ ንስኻ ሓይልኻ ኣብ ልዕሊ ጸላእትኻ እናረኣኻ እግዚኣብሔር ንህዝብኻ ኣኽቢርካዮ ኢኻ። ወእግዚኣብሔር ኣምላኽና ክብሪ ንበካ ኣሎና። ከምቲ ንእስራኤል ኣብ ግብፂ ዝኾነሉ ክንድቲ ዘጨነቕዎምሲ ብብዝሒ ዕልቕልቕ ከም ዘበልካዮም፣ ወእግዚኣብሔር ኣምላኽና ውርደትናን ጭንቀትናን ክንዲ ዝበዝሐ፣ ወእግዚኣብሔር ዕልቕልቕ ኣቢልካና፣ ኣብዚሕካና፣ እግዚኣብሔር ዶባትና ኣስፊሕካዮ፣ ጸላእትና ኣሕፊርካዮም፣ ኣኽቢርካና። እግዚኣብሔር ኣምላኽና ካብ ውርደትናስ ክብረትና በዚሑ፣ ካብ መከራና ክብረትና በዚሑ፣ ካብ መከራና ዓወትና በዚሑ። ሳላኻ እግዚኣብሔር፣ ሳላ ምሕረትካ እግዚኣብሔር፣ ሳላ ጸጋኻ እግዚኣብሔር ክብሪ ንበካ ኣሎና። ክብሪ ንበካ ኣሎና። ክብሪ ንበካ ኣሎና። ህዝብኻ ክብሪ ይበካ ኣሎ። ኣታ ዓቢ ንጉስ ክበር፣ ኣንታ ህያው ኣምላኽ ክበር። ነኽብረካ፣ ንባርኸካ፣ ነመስግነካ፣ ልዕል ነብለካ፣ ንስምካ ንልዕሎ ኣለና እግዚኣብሔር። በይንኻ ክበር፣ በይንኻ ክበር፣ በይንኻ ክብ ኢልካ ተረአ እግዚኣብሔር። ንስኻ ዓብዪ ኣምላኽ ኢኻ፣ ህያው ኣምላኽ። ኩሉ ብርኪ ይስገደልካ። ኩሉ ብርኪ፣ ኩሉ ብርኪ፣ ኩሉ ናይ ኤርትራዊ ብርኪ ይስገደልካ። ንስኻ ኣምላኽ ምዃንካ ይተኣመን። ሓይልኻ ሪኡ ኣብ ቅድሜኻ ይንቀጥቀጥ፣ ኣብ ቅድሜኻ ይስገድ። ክብርኻ ግለጽ እግዚኣብሔር፣ ክብርኻ ግለጽ። ሃሌሉያ። ክብርኻ ግለጽ እግዚኣብሔር፣ ሓይልኻ ግለጽ፣ ከኣልነትካ ግለጽ እግዚኣብሔር። ሃሌሉያ። Thank you, Jesus. ወዲ ኣምላኽ የሱስ ክርስቶስ ልዕል ኢልካ ትርአ። ኣብ ማእከል ህዝብና ብኽብሪ ተመላለስ። ኩሉ ክብሪ ንኣኻ ንበካ እግዚኣብሔር። ምሳና ስለ ዘለኻ ተመስገን። ዘይትፍለየና ኣምላኽ ተመስገን። ሒዝካና ዘለኻ እግዚኣብሔር ተመስገን። ረድኤትና ዝኾንካ እግዚኣብሔር ተመስገን። ዝረዳእካና ኣምላኽ ተመስገን። ብህይወት ተንብረና ዘለኻ እግዚኣብሔር ክብሪ ንበካ ኣሎና። ኩሉ ክብሪ ንስኻ ውሰዶ፣ ተጠቕሊሉ ንኣኻ ይኹን። ብስም የሱስ ኣሜን። ክብሪ ንእግዚኣብሔር። ዕሽርናን ሞባእናን ክንህብ ኢና። ቃል ኣምላኽና ክንሰምዕ ኢና። እንደገና እውን እቲ ናይ ጸሎት ግዜ እውን ክንገብር ኢና፣ ክንጽሊ ኢና። እግዚኣብሔር ይመስገን። ግሩም ዝኾነ ግዜ ይጸኒሕና። ምእንቲ ህዝብና ክንጽሊ ኢልናስ ዝያዳ ንሕና ኢና ተባሪኽና። ኣብ ጸሎት ክትኣቱ ከለኻ እግዚኣብሔር ንዓኻ እዩ ቅድም ዝትንክፈካ፣ ቅድሚ ነቲ ህዝቢ ምትንካፉ ንዓና እዩ ዝትንክፍ እግዚኣብሔር፣ ንዓና ይበጽሓና እሞ ኣብ ዝቐነናዮ ናይ ጸሎትን ናይ ጾምን ግዜ እግዚኣብሔር ንዓና በጺሑና ኣሎ። ክብሪ ንኣምላኽ ይኹን። ኣይወድእን እግዚኣብሔር ምሳና፣ ምስ ህዝቡ ኣይወድእን። ሓንቲ ፊዮርሲ ኣብ ገዛና ኣላ፣ ሓንቲ ስእሊ፣ ከምዚ ክትወፅእ እናበለት ከላ እንታይ ትብል ፅሕፍቲ ኣለዋ? "Have a patient." ኣምላኽ ኣባይ ስርሑ ኣይወድእን እያ ትብል። ክብሪ ንኣምላኽ ይኹን። ኣባኻ ስርሑ ይወድእን፣ ኣባኺ ስርሑ ይወድእን። ነቲ ብጥቓኹም ዘለኹም በልዎ፣ እግዚኣብሔር ኣባይ ስርሑ ኣይወድእን። ገና፣ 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 ገና ዘይወድኦ ነገር ኣለዎ። እግዚኣብሔር ግብሩ ክገብር እዩ። ኣባይ ዓላማ ኣለዎ። ሃሌሉያ። ከምኡ በሉ እስኪ፣ ኣባይ ዓላማ ኣለዎ እግዚኣብሔር። ስርሑ ኣባይ ኣይወድእን። Have patient፣ ተዓገስ። ሓደ መዓልቲ ባዒላ ክወፅእ እየ፣ ክወፅእ እየ፣ ፊዮሪ ኮይነ ክወፅእ እየ። ክዝርጋሕ እዩ። ዝረአ ኮይነ፣ ዘብህግ ኮይነ ክወፅእ እየ። Have patient። ክብሪ ንእግዚኣብሔር ይኹን። ምስ ህዝቡ ጉዳይ ኣለዎ። ምስ ህዝቢ ኤርትራ ጉዳይ ኣለዎ። ምሳና ጉዳይ ኣለዎ። እቲ ዝጸዋዓና ኣምላኽ እሙን እዩ። ጉዳዩ ኣይወድእን። ጉዳዩ ኣይወድእን። ብድላይና ከይመስለኩም ንጽሊ ዘለና፣ ጉዳይ ስለ ዘለዎ እዩ። ንጸሎት ዝስሕበና ዘሎ ንሱ እዩ። ኣብኡ ዝሰሓበና እግዚኣብሔር ንሱ እዩ። ንደልዮ ዘለና ንሱ ምድላይ ኣባና ስለ ዝገበረ እዩ። ኣይወድእን ስርሑ። ኣባይ ኣይወድእን፣ እንድዒ ባኻትኩም። ኣይወድእን። ገና እግዚኣብሔር ዝገብሮ ነገር ኣለዎ። እግዚኣብሔር ከዓ ሰናይ እዩ። እግዚኣብሔር ሰናይ እዩ እስከ ንበል። እግዚኣብሔር ሰናይ እዩ። ኩሉ እንትንኡ ሰናይ እዩ። ኢሰንስ ናቱ ሰናይ እዩ። እግዚኣብሔር ፍቕሪ እዩ። እግዚኣብሔር ብርሃን እዩ። ካብኡ ሕማቕ ነገር ኣይወፅእን እዩ። ክፉእ ካብኡ ኣይወፅእን እዩ። እኩይ ኣብኡ የለን። ብእኩይ ኣይፍተንን እዩ። እኩይ ኣይገብርን እዩ። ኢሰንስ ናቱ ሰናይ እዩ። ካብኡ ብርሃን እዩ ዝወፅእ። ካብኡ ሓቂ እዩ ዝወፅእ። ካብኡ በረኸት እዩ ዝወፅእ። ካብኡ ምሕረት እዩ ዝወፅእ። ካብ እግዚኣብሔር ፍሉይ ነገር እዩ ዝወፅእ። ጽቡቕ ነገር፣ ከጥዕየካ ዝመፅእ ነገር እዩ ዝወፅእ። እግዚኣብሔር ህያው እዩ። ኣሜን። ኣምላኸይ ህያው እዩ። ክብሪ ንእግዚኣብሔር ይኹን። ኣሜን። እግዚኣብሔር ይመስገን። ኣጋይሽና ሰላም ክንብል ኢና። ካብ መገሻ ዝተመለስኩም ብሩኻት ኣሕዋት ኣብ ማእከልና ተረኺብኩም ኣለኹም። ብሰላም ወሲዱ ብሰላም ስለ ዝመለሰኩም ንእግዚኣብሔር ኣምላኽና ክብሪ ንህቦ። ታቱ ኣብ ማእከልና ኣላ። እግዚኣብሔር ክብሪ ንኣምላኽ ይኹን። እንኳዕ ደሓን መጻእኪ። እግዚኣብሔር ይመስገን። ካልኦት እውን ዝረኣኽዎም ኣለኹ። መን ኣለዉ ጋሻ ዝመጸ? እግዚኣብሔር ይመስገን። ኣልጋነሽ ኣብ ማእከልና ኣላ። እንኳዕ ደሓን መጻእኪ። ክብሪ ንእግዚኣብሔር ይኹን። ኣምላኽ ይባረኽ። ካልኦት ኣጋይሽ ዝመጻእኩም፣ ጌሽኩም ዝነበርኩም፣ ንመጀመርያ ግዜ ዝመጻእኩም ንኣምላኽና ከነመስግኖ እግዚኣብሔር ይመስገን። ነቲ ብጥቓኹም ዘሎ ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም በሉ። ንናፍቖ ሓውና ኸዓ መጺኡ ኣሎ። ዮሴፍ ጋይም ከዓ ኣብ ማእከልና ኣሎ። እንኳዕ ደሓን መጻእካ በልዎ። ኣገልጋሊና፣ ክብሪ ንኣምላኽ ይኹን። ስለዚ ንሓድሕድኩም ብቅዱስ ምስዕዓም ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ሰላም በልዎ። ኣብ ጥቓኹም እንተዘየለ ኸዓ ኪድ ኢልኩም ነቲ ኣብ ጎረቤትኩም ዘሎ። ክብሪ ንእግዚኣብሔር ይኹን። ኣምላኽ ይመስገን። ናብ ቃል እግዚኣብሔር ትኺልና ክንከይድ ኢና። ዘለና መተንባህታ ጽባሕ መጽእ ዘላ ዓርብን ቀዳምን ከይትርስዑ ናይ ሕብረት ኣብያተ ክርስቲያናት ሜነሶታ ኮንፈረንስ ኣለና። ዓርቢ ናይ ምሸት ሰዓት 6፣ ከምኡውን ቀዳም ሰዓት 6 ኣብ ጽዮን ቤተ ክርስቲያን፣ ኩላህና ኣብ ኣብያተ ክርስቲያናት ኣብ ሜነሶታ ዘለና ብሓንሳእ ኮይንና ናይ ኣምልኾን ናይ ስግደትን ናይ ቃል ኣምላኽን ግዜ ክህልወና እዩ። ግዜ ዓዲኩም ክትርከቡ እላበወኩም። ብተወሳኺ ሰንበት ዕለት 15 መንእሰያት ደቅናን ንሕናን ኣዳልት ብሓንሳእ ኮይንና ጆይንት ሰርቪስ ክህልወና እዩ። ብቋንቋ እንግሊዝኛን ብቋንቋ ትግርኛን ጌርና ፕሮግራም ክንገብር ኢና። እቶም ደቅና ምሳና እዮም ክካፈሉ። መደብ ጌርና ንምጻእ። ሓውና ዳንኤል ተስፋይ ካብ ሂስተን ነቲ መዓልቲ እቲ ከገልግለና እዩ። ክብሪ ንኣምላኽ ይኹን። ግሩም ግዜ ክህልወና እዩ። ንደቅና ኣተባብዕዎም። መንእሰያት ደቅና ክካፈሉ ኣዝዩ ጠቓሚ ዝኾነ ንኹሉ ዕድመ ዝበጽሕ መልእኽቲ እዩ ኣዳልዩ ዘሎ እግዚኣብሔር ዝሃቦ። ስለዚ መጺኦም ክካፈሉ እቶም መንእሰያት ከዓ ነተባብዓዮም ኢና። ደቅና ኩሎም ምሳና ክካፈሉ እዮም። በቲ ናይዚ ዓዲ ግቡእ እንታይ እዩ ዝኸውን? እቶም ቆልዑ ኣብ ሳንደይ ስኩል እናዓበዩ ምስ ከዱ፣ ልክዕ 16፣ 17 ምስ ገበሩ ምስቶም ዓበይቲ እዮም ዝሕወሱ። ኣብቲ ካልእ ኣብዚ ዓዲ ዘሎ ብቋንቋ እንግሊዝኛ ዝግበር ኣገልግሎት። ኣባና ግን እቲ ናህና ኣገልግሎት ብቋንቋ ትግርኛ ስለ ዝኾነ ንሳቶም ከዓ ስለ ዘይሰምዕዎ 15፣ 16፣ 18 ምስ ገበሩ ኤግዚት እዮም ዝገብሩ፣ ኣብ ካልእ እዮም ዝኸዱ። ምኽንያቱ ኣበይ ኣብዚ ኸይመፁ ንዕኦም ዝኸውን የለን። ኣበርቲዕና ክንፅሊ ኣለና። ከምዚ ንሕና ናይ ትግርኛ ዘለና ከምኡ ዝዓይነቱ ናይ እንግሊዝኛ ፕሮግራም ከነዳሉ ከምኡ እዩ ዘሎ እቲ ሕልምና። እግዚኣብሔር ኣፍ ደገ ክኸፍተልና፣ መገዲ ከጠጥሓልና ኩሉ ግዜ ንጸሊ። ሓሳብ ተልዩና ኸዓ ኣይድያ፣ እግዚኣብሔር ኣብ ውሽጥና ዝዛረበና ከም ዘሎ ኢልና ኸዓ ሓበሬታ ኸዓ ንወሃሃብ ንሓድሕድና ማለት እዩ። ክብሪ ንእግዚኣብሔር ይኹን። ስለዚ ደቅና ክመፁ ምሳና ኮይኖም ክካፈሉ እዮም። ሽዑ እቶም ዘይመፁ ዘለዉ እውን ንኽመፁ ነተባብዓዮም። ፍሉይ ዝኾነ ግዜ ክህልወና እዩ። ስለዚ ወለዲ ዝኾንኩም ለሚንኩም ዋላ ብእግሮም ወዲቕኩም ነቶም ዘይመፁ ከም ዝመፁ ግበርዎም ኢኹም። እንታይ ከም ዝገብር እግዚኣብሔር ኣብቲ ሰዓት ኣይንፈልጥን። ኣምላኽ ኣሰራርሕኡ ፍሉይ እዩ። ብኣሰር ኣሰር ኣይርከብን እዩ። እግዚኣብሔር ክራኸቦም በቲ ግዜ እቲ እናጸለና ነምጽኣዮም። ክብሪ ንኣምላኽ ይኹን። ሎም መዓልቲ ዘገልግለና ሓውና ዮሴፍ ማና እዩ። ዮሴፍ ኣብ ቅድሚት ክመጽእ እዩ። እዚ ቦታ እዚ ንዕኡን ንመንፈስ ቅዱስን ክሓድጎ እየ። እግዚኣብሔር ይባረኽ። ክብሪ ንኣምላኽ። ስም የሱስ ይባረኽ። ኣሜን። ጠፊአኩም ዶ ሓያለ ቀኒየ፣ ሓቀይ ጠፊአ ቀኒየ ምሽ? ፓስተር ኣገልግል ብለኒ፣ ኣነ ኸዓ ቁሩብ ጽዒቓሃኒ። ኣንታ በጃኻ ግደፈኒ እንዳበልኩ ኣዋርሕ እምቢ እየ ክብሎ ቀኒየ። እግዚኣብሔር ግን እሙን እዩ። ኣሜን። እንተበቲ እግዚኣብሔር ይዛረብ ኣሎ። ኣሜን። ንሕና እንታይ ኢና? መተሓላለፊ ናይ ጎይታ ኢና። ኢየሱስ ጎይታ እዩ። ኣሜን። ኣንታ ኣሜን ባበሉ። ሃሌሉያ። ኢየሱስ ጎይታ እዩ እኮ ኢለ። ሃሌሉያ። ስሙ ብሩኽ ይኹን። እግዚኣብሔር ጻድቕ እዩ። ብህይወት ዘለና ካብ ምሕረቱ ተላዕለ እዩ። ኣሜን። መቸስ ዓለም ትኾኖ ዘላ ኩነታት ናይ ምድሪ ንኹላህና ጉሁድ እዩ። ምሁር ምዃን ኣየድልየካን፣ ዶክተር ክትከውን ኣየድልየካ፣ ጋዜጠኛ ክትከውን ኣየድልየካ። ማንም ዓዃይ ክርድኦ ዝኽእል እቲ ትንቢታት እናተፈጸመ ምዃኑ ኩላህና ንርኢ ኣለና። ማዕረ እቲ ትንቢታት ምፍጻሙ ድማ እቲ ናይ ነፍስና ምድላው ማዕሪኡ ክኸውን እግዚኣብሔር ይደልዮ እዩ። ኣሜን። ኢየሱስ ጎይታ እዩ። እዚ ኩሉ ቅልውላው ትሪእዎ ዘለኹም ካብ ኣፍሪቃ ጀሚርካ ሚድል ኢስት እንዳኸድካ ናብ በዓል ራሻታት እንዳኸድካ ልክዕ ከምቲ ጽሑፍ ኣብ በዓል ህዝቅኤል ተጻሒፉ ዘሎ ጽሑፋት እዩ ዝኸይድ ዘሎ። ነገራት ኩሉ እንዳተጠቕለለ እዩ ዝኸይድ ዘሎ። ማሕበር ኣምላኽ እግዚኣብሔር ክረድኣ ካብ ድቃሳ ክትስእ ክንጽሊ ይግባአና እዩ ማለት እዩ። ስለ ምድርናን ስለ ሃገርናን ክንጽሊ ቀኒና፣ ስለ ቤተሰብናን ኣሕዋትናን ዓሌትናን ክንጽሊ ቀኒና፣ ስለ ኩሉ ዓለም ድማ ብፍላይ ድማ ማሕበር ኣምላኽ እግዚኣብሔር ሪቫይቫል ክበና። ናይ ግልና ሪቫይቫል፣ ናይ ቤተሰብና ሪቫይቫል፣ ናይ ማሕበርናን ናይ ህዝብናን ሪቫይቫል እግዚኣብሔር ክብ። ኢየሱስ ጎይታ እዩ። ኣሜን። እግዚኣብሔር ከንቅሓና በቃ ጸሊ ጸሊ ዝብል ሓይሊ ኣብ ውሽጥና ክገብር። ንእስራኤል እንታይ ኢልዎም? መንፈስ ምህለላን መንፈስ ጸሎትን ኣባኻትኩም ከፍስስ እየ፣ ንሓጢኣትኩም ትኸውን ዒላ ድማ ክገብረልኩም እየ ኢልዎም። ኢየሱስ ጎይታ እዩ። ንዓና ድማ ከምኡ ገብረልና። ኣሜን። ሓንቲ ቃል እዚኣ ከንብብ እየ እሞ ብድሕሪኡ ናብቲ እግዚኣብሔር ሂብና ዘሎ ሕፅር ዝበለ ቃል ኢና ንገብር ሎሚ ናብ ጸሎት ስለ ንኸይድ። ጎይታ የሱስ ይባረኽ። ኣሜን። ኣብ ናሆም 2 መውፅለይ 1ን 2ን ኩልኻትኩም ምስቲ ርእስና ይኾነትን ግዚኣ ሰው ኣብላ ኢልኒ ጎይታ። ናብዚ ህዝቢ ሲ ሰው ኣብላ ኢልኒ። ኣሜን። ጎይታ የሱስ ይባረኽ። ሒዝኩማ ዶ ኩልኹም? ኣብ ናሆም፣ ትንቢት ናሆም 2፣ ምዕራፍ 2 ካብ 1 2ን ቁፅሪ ማለት እዩ። ዘረፍቲ ስለ ዝዘረፍዎን ንሓረግ ወይኖም ስለ ዘብረስዎን እግዚኣብሔር ከምቲ ክብረት እስራኤል ንክብረት ያዕቆብ ክመልሶ እዩ እሞ እቲ መብረሲ ይድይበካ ኣሎ። ነቲ ዕርድኻ ሓልዎ፣ ነቲ መገዲ ድማ ኣማዕድዎ፣ ሕቖኻ ድማ ኣደልድሎ፣ ሓይልኻ ድማ ኣዚኻ ኣበርትዓዮ። ይብል ዘሎ ስምዕዎ። እቲ መብረሲ ክድይበካ እዩ እሞ ይብል ኣሎ። እቲ ዘብርስ ክድይበካ እዩ እሞ ንስኻ ግን ነቲ ዕርድኻ እንታይ ግበሮ? ሓልዎ፣ ሕቖኻ ደልድል፣ ሓይልኻ ድማ ወስኽ እናበለ ይዛረብ ኣሎ። የሱስ ጎይታ እዩ። ኣሜን። ነቲ መገድኻ ድማ ሓለፋ ኩሉ እንታይ ግበሮ? ኣማዕድዎ። ጎይታ የሱስ ይባረኽ። ካብ ዘለና ኩላህና ክንትስእ ኢና። ነቲ ናይ ሎም መዓልቲ እዛ ቃል እዚኣ ሕዝዋ ኢኹም። እዛ ሕጂ ዝሃብኩኹም ማለት እዩ። ጎይታ ይባረኽ። ኣብ ቀዳማይ ሳሙኤል ምዕራፍ 30 ካብ 1 ስጋዕ 7 ዘሎ ከነንብብ ኢና። ኩላህና መጽሓፍ ቅዱስና ንሓዝ። ቅድሚ ሕጂ ኣብዚ ስቴጅ ወፅኤ ትንክፍ ትንክፍ የብሎ ነይረ እዚ ቃል እዚ። ቀዳማይ ሳሙኤል ምዕራፍ 30 ካብ 1 ስጋዕ 8 ዘሎ ብጎይታ በኢየሱስ ክርስቶስ ስም ከንብቦ እየ። ኮነ ድማ ዳዊትን ሰቡን ብሳልሰይቲ መዓልቲ ናብ ጺግላግ ምስ መጹ፣ ኣማሊቃውያን ንደቡብን ንጺግላግን ሓደጋ ወዲቖምን ነበሩ። ንጺግላግ ከኣ ስዒሮም ብሓዊ ኣንዲዶማ ነበሩ። ነንስትን ኣብኣ ንጸንሑን ኩሎም ካብ ንኣሽቱ ክሳብ ዓበይቲ ማሪኾሞም ነበሩ። ግናኸ ማሪኾሞም ደኣ መገዶም ከዱ እምበር ሓደ ሰብ እኳ ኣይቆተሉን። ዳዊትን ሰቡን ናብታ ከተማ ምስ መጹ ድማ እንሆ ብሓዊ ነዲዳ ኣንስቶምን ኣወዳቶምን ኣዋልዶምን ከኣ ተማሪኾም ነበሩ። ሽዑ ዳዊትን እቲ ምስኡ ዝነበረ ህዝብን ንምብካይ ሓይሊ ክሳዕ ዝስእኑ ዓው ኢሎም በኸዩ። ክልቲአን ኣንስቲ ዳዊት ኣሒኖዓም በዓልቲ ኢዝራኤል፣ ኣቢጋይል ሰበይቲ ናባል በዓልቲ ቀርሜሎስ ከኣ ተማሪኸን ነበራ። ነፍሲ እቲ ኩሉ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ጨነቖ። ዳዊት ግና ብእግዚኣብሔር ኣምላኽ ጸንዐ። ዳዊት ድማ ንኻህን ኣብያተር ወዲ ኣሂሜሌክ በጃኻ ኤፎድ ኣምጽኣለይ በሎ። ኣብያተር ከኣ ነቲ ኤፎድ ናብ ዳዊት ኣምጽኦ። ዳዊት ድማ ነቶም ዝዘመቱ ጭፍራ ክስዕቦም ዶ ከርክቦም ዶ ክእኽእል እየ ኢሉ ንእግዚኣብሔር ጠየቖ። ንሱ ድማ ብርግጽ ከተርክቦም፣ ብርግጽ እውን ነቲ ምርኮ ክትመልሶ ኢኻ እሞ ሰዓቦም በሎ። ኣርእስትና ምርኮኻ ምለስ፣ ስቕ ኣይትበል። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና ብጎይታ በኢየሱስ ክርስቶስ ስም ክብሪ ንበካ ኣለና። ንስኻ ምንጪ ናይ ኩሉ ጽቡቕ፣ ምንጪ ናይ ኩሉ ፍጥረት፣ ምንጪ ናይ ህይወትና ንስኻ ኢኻ እሞ ብክርስቶስ ኢየሱስ ተባረኽ። ሓለፋ ኩሉ ድማ ናይ ምንጭኻ ተኻፈልቲ ስለ ዝገበርካና ስምና መጽሓፍ ህይወት ስለ ዝጸሓፍካዮ ብክርስቶስ ኢየሱስ ክብሪ ንበካ ኣለና። ሕጂ ድማ እግዚኣብሔር ኣምላኸ ምርኮና ክንመልስ ሓይሊ ክትበና፣ ጥበብ ክትበና ብክርስቶስ ኢየሱስ ንጽሊ። እግዚኣብሔር ኣቦየ ነዚ ቃል እዚ ከም ዝግባእ ኮይኑ ኣባና ከይዓዪ ብተፈላለየ መንገዲ ዝዋጋእ ናይ ጸልማት ኣሰራርሓ ተኣስረ ይኹን። ኣየራት ኩሉ ብክርስቶስ ኢየሱስ ይጽረ። ኩሉ ክብሪ ንስኻ ውሰዶ። ብጌታ በኢየሱስ ክርስቶስ ስም ኣሜን። ጎይታ ይባርኩም። ኮፍ በሉ። ሃሌሉያ። ኣርእስትና እንታይ ኢለ? ምርኮኻ ምለስ፣ ስቕ ኣይትበል። ምርኮኻ ምለስ፣ ስቕ ኣይትበል። እዚ ታሪኽ እዚ ከም ዝረኣናዮ ዳዊት ወዲ እሰይ ገና ዓኾኽ መንእሰይ ከሎ ብሳሙኤል ከም ተቐበ ንፈልጥ ኢና። ክቐብኦ ከሎ ነዚ ኮተቴ እቲ ቅብኣለይ እሞ ንእስራኤል ንህዝበይ ጓሳ ክኾይኑ ክመርሖ እዩ ምስ በሎ፣ ልክዕ ካብታ ቅብኣት እቲኣ ጀሚሩ ኣብ ዳዊት ውግእ፣ ሽግር፣ መከራ ጥራይ ክመጽእ ጀሚሩ። ዋላ ሳኦል እንኳን ሓንሳእ ክልተ ሳዕ ብኲናት ገይሩ ክስሕቶ ከሎ ኩልና ንፈልጥ ኢና፣ ኣብ ጽሑፍ ኣንቢብናዮ ኣለና። ድሓር ግን ዳዊት እንታይ ኢሉ? ሓንቲ መዓልቲ ብኢዱ ካብ ጠፍእሲ ኢሉ ናብ መሮሮ፣ ናብ ኣኽራን ይሁዳ ከም ዝሃደመ፣ ከም ዘምለጠ ካብ ሳኦል። ሳኦል ግን ምምላጡ ጥራይ ዘይኮነ፣ ደድሕሪኡ እናኸደ ሰለይቲ እናሰደ ኣበይ ከም ዘሎ ኣብ በዓትታት ይደልዮ የናድዮን ከም ዝነበረ ቃል ኣምላኽ ይነግረና። ድሓር ዳዊት እናነውሐ ዋላ ኣብቲ ዝነበሮ ምድሪ ኣኽራናት ይሁዳ ምስ ሰዓቦ ሳኦል ሓንቲ መዓልቲ ብኢዱ ከይጠፍእ እቲ ናብ ምድሪ ፍልስጤማውያን ናብ መሮሮ ፍልስጤማውያን ክሃድም ኢሉ ናብ ፍልስጤማውያን ከም ዝሃደመ ቃል ኣምላኽ ግልጽ ኣቢሉ ይነግረና። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ምስ ከደ ኣኪሽ ዝበሃል ንጉስ ናይ ጋት እፎ ኢሉ ተቐቢልዎ ንዳዊት። ደጀን ክኾኖ ኢሉ ተቐቢልዎ። ዳዊት ምስኡ እናተቐመጠ ከሎ ኣብቲ ከባቢ ዝነበሩ ኣማሌቃውያን ዝተፈላለዩ ዓሌት እንዳተዋግአ እናተቐመጠ ከሎ ድሓር እንታይ ኢልዎ? ኣነስ ንዓኻ ኣኽቢደልካ ኣለኹ እሞ ንዓይ ኣብ መሮሮ ከተማ ዘይትበኒ፣ ኣብኡ ድማ ክኸውን ምስ ህዝበይ ምስዞም ምሳይ ተዓቒቦም ዘለዉ ዓበይትን ንኣሽቱን ኩላቶምሲ ኣንስትናን ኣብኡ ንኸውን ኢሉ ተዛሪብዎ። ንሱ ድማ ጺግላግ እትበሃል ከተማ ንዕኡ ሂብዎ። ሕጂ ናይ ሳኦል መወዳእታ ውግእ ክኸውን ከሎ ፍልስጤማውያን ንዕኡ ንምውጋእ ክኸዱ ከሎ ዳዊት ድማ ምስኣቶም እንዳኸደ ከሎ እቶም ሽማምንቲ ናይ ፍልስጤም ግን ንዳዊት ምስኦም ክኸውን፣ እቲ እብራዊ ምስኦም ክኸውን ባህ ኣይበሎምን እሞ እዚ እብራዊ እዚ እንታይ ክገብር ምሳና ይመጽእ ኣሎ? ምናልባት ኣብቲ ውግእ ሓሳቡ ለዊጡ ንዓና ኣንጻርና ክወግኣና ይኽእል እዩ ብዝብል እንታይ ኢሎሞ ንኣኪሽ ምለሶም ምሳና ኣይኺዱ እዞም 600 ሰባት ምስ በልዎ ኣኪሽ ባህ ኣይበሎን። እዚ እሙን ወዲ እዩ፣ ንፉዕ ተዋጋኣይ እዩ፣ ኣነ ፈትዎ እየ፣ ክፉእ ድማ ኣይረኣኹሉን እንተበሎም ኖ ኖ ምሳና ክኸውን የብሉን ክኸይድ ኣለዎ ምስ በሉ በል እዞም ኣነ ሓንቲ ክፉእ ኣይረኣኹልካን፣ እዞም ሽማምንቲ ምሳይ ዘለዉ ግን ባህ ኣይበሎም ናትካ ምምጻእ እሞ ኪድ ተመለስ ኢሎሞ። ድሕሪ ሰለስተ መዓልቲ እዩ ናብ ጺግላግ ዝምለስ ዘሎ። ኣብ ጺግላግ ድማ ኣንስቶምን ደቆምን እፎይ ኢለን ናይ ዕረፍቲ ቦታ ኢሎም እዮም ተቐሚጦም ዘለዉ። ግናኸ ኣማሊቅ ተጠውዩ ኣትዩ ነታ ከተማ ብሓዊ ተኪሱ ነቲ ህዝቢ ከም ዝማረኾ እዩ ዝረዳእና ዘሎ። እዚ ሎም መዓልቲ እንምሃሮ ምርኮናስ ብኸመይ ንመልስ? ዳዊት እዚ ምርኮ እዚ ዘጨንቕ ነገር እዩ፣ ንሕሰቦ፣ ልቢ ንግበር። ኣቦታትና፣ ኣቦሓጎታትና፣ ኣዴታትና፣ ቆልዕትና፣ ጥሪትና ኩሉ ደሓን ኣሎ እንዳበልካ ብጸላኢ ክማረኽ ከሎ ከመይ ይስምዓካ ማለት እዩ? ኣብ ህይወትና፣ ናይ ጸሎት ህይወትና ክኸውን ይኽእል እዩ ተማሪኹ ዘሎ። ቤተሰብናን ኣሕዋትናን ዘይደሓኑ ክንደይ እዮም ምሩኻት ኣብ ሃይማኖት ተኣሲሮም ዘለዉ። ብተፈላለየ ናይ ሰይጣን ግዝኣት ተኣሲሮም ዘለዉ ምሩኻት ብዙሓት እዮም ዘለዉና። ዳዊት ከመይ ገይሩ መሊስዎ? ንሕና ኸ ከመይ ኢልና ኢና ክንመልሶ ንኽእል ዝብል ምህሮ ኢና ንመሃር ዘለና ሎሚ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። መጀመርያ እምበኣር ኣብቲ ቀዳማይ ሳሙኤል 30 ቁጽሪ 4 እሞ ረእይዎ። እቲ ኩነታት ምስ ረኣዩ ስኒ እንታይ እዩ ዝብለና ዘሎ ቃል ኣምላኽ? ሓይሊ ንምብካይ፣ ሓይሊ ስጋዕ ዝስእኑስ እንታይ ገበሩ? በኸዩ እስኪ ንበል። በኸዩ። ሓይሊ ዓቕሚ ስለ ዘይብሉ እንታይ እዮም ኮይኖም? ምብካይ ስኢኖም በቃ። ብምብካይ ማለት እዩ። ኣብ እንታይ እያ? ቀዳማይ ሳሙኤል 30:4። ኢየሱስ ጎይታ እዩ። ኣብ ዮሃንስ 11:35 እንታይ ይብለና? ኢየሱስ ነብዐ ይብለና። ሕጂ ምብካይ ኸኣ ሰባት ምስ ሞቱ ዘይኮኑ ክንበኪ ዘለና፣ ኣዝማድና፣ ኣሕዋትና ምስ ሞቱ ዘይኮኑ ክንበኪ፣ ቅድሚ ምማቶም ኢና እንታይ ክንገብር ዘለና? ክንበኪ፣ ዘይደሓኑ እንተኾይኖም ማለት እዩ። ኢየሱስ ጎይታ እዩ። ስለዚ ሰባት እዚኣቶም ዓው ኢሎም በኸዩ። ዓው ኢልካ ምብካይ ማለት ብዛዕባ እቲ ጉዳይ ትበኽየሉ ዘለኻ ተገዳሲ ምዃንካ፣ ድሌት ከም ዘለካ ዝገልጽ መግለጺ እዩ። ኣብ ዮናስ 2:2 እንታይ ይብለና? ካብ መዓሙቕ ሲኦል ናብ እግዚኣብሔር ዓው ኢለ ኣእወኹ፣ እግዚኣብሔር ድማ ካብ መቕደሱ ድምፀይ እንታይ ገበረ? ሰምዐ ይብለና። እንታይ ገይሩ? ካብ መዓሙቕ ክወፅእ ምእንቲ፣ እቲ ዓሳ ውሒጥዎ ዘሎ ክተፍኦ ምእንቲ እንታይ ገይሩ? ዓው ኢሉ ናብ መቕደስ እግዚኣብሔር የእወየ። እዚኦም ድማ ደቆምን ኣንስቶምን ተማሪኾም ምስ ረኣዩሲ ሓይሊ ስኢኖም ከማን ስጋዕ ምብካይ ማለት እዩ። ንሕና ድማ እቲ ቀዳማይ ሰብ ክንገብሮ ዘለና ስለ ህዝብናን ስለ ዓሌትናን እንታይ ክንገብርን ዓው ኢልና ኣብ ቅድሚ እግዚኣብሔር ክንበኪ ከም ዘለና እዩ ቃል ኣምላኽ ዝነገረና ዘሎ። መይቱ ሰብ ምብካይ ትርጉም የብሉን። ብድሕሪኡ ሓንቲ ንገብሮ ነገር የለን። ቅድሚ ምማቱ ናብ ህይወት ምምላሱ ኢኻ ክትበኪ ዘለካ ማለት እዩ። ኣለኹም ዶ ምሳይ? ምስጋና ክንብል ጸኒሕና ደኣ ብኽያት ደምጻና ዝወድ ጥዕና ኣለዎ ዲኹም ትብሉ ኣለኹም? ብድሕሪኡ ሓጎስ ክመጽእ እዩ። የሱስ ጎይታ እዩ። ምስ በኸኻ ብድሕሪኡ ሓጎስ ይመጽእ። ኣብ መዝሙር 30 እሞ ነውጽእ። ካብ 4 እስከ 5 ኩላህና ብሓንሳእ ኮይንና ነንብቦ። ስቕ ኢልኩም ንለኹም፣ ጸጥ ኢልኩም ንለኹም። ብጎይታ በኢየሱስ ክርስቶስ ስም ረእይዎ። ኩርኡ ንቕጽበት ዓይኒ እዩ፣ ጸጉኡ ግና ንምሉእ ዕድመ ይጸንሕ። ምሸት ብኽያት ይሓድር። ኣሜን። ንግሆ ግና እልልታ ይመጽእ እዩ እሞ፣ ኣቱም ቅዱሳኑ ንእግዚኣብሔር ዘምሩ፣ ንቅዱስ ዝኽሩ እውን ኣመስግኑ። እንታይ ኢልዎ? ምሸት ብኽያት ይሓድር፣ ክወግሕ ከሎ ግን እንታይ ይመጽእ? እልልታ እዩ ዝመጽእ። የሱስ ጎይታ እዩ። ኣሜን። ዘርኢ ተሰኪሞም ብንብዓት ይወፍሩ፣ ኣንዳእቲ ተሰኪሞም ድማ ብእልልታ ይምለሱ ዶ ይኾንን ዝብል ቃል? ኣሜን። ስለዚ እዞም ሰባት እዚኦም በዓል ዳዊት እቶም ምስኡ ዝነበሩ ሰባት ሲ እንታይ ኮይኖም? በቃ ኣምርር ኣቢሎም በኸዩ ይብለና። የዕርዮም በኽዮም፣ የእውዮም ማለት እዩ። ንሕና ድማ ኣብ ቅድሚ ኣምላኽ ተንበርኪኽና ክንበኪ ስለ ህዝብና ይግባእ እዩ። ስለ ቤተሰብናን ኣሕዋትናን ክንበኪ ይግባእ እዩ። ስለ እንፈልጦም ምሳና ዝሰርሑ ዘይደሓኑ ሰባት ክንበኪ ይግባእ እዩ። ንዛነየሉ ግዜ ኣይኮነን እዩ ዝብለና ዘሎ። በዓል ዳዊት ናይ ምዝናይ ግዜ ኣይነበሮምን። ክፈጥኑ ነይርዎም። ካብ ኣማሌቃውያን ምርኮኦም ምእንቲ ክመልሱ እንታይ ክገብሩ ነይርዎም? ክፈጥኑ ነይርዎም። ክበኽዩ ነይርዎም። ክእውዩ ነይርዎም። ሓይሊ ስጋዕ ዝስእኑ በኽዮም። ሓይሊ በቃ ኣዝዩ ከቢድ ሓዘን፣ በኹሪ ወዱ ምስ ሞቶ ሰብ ዝበኽዮ ስጋዕ ድምፁ ዝዕገተሉ ማለት እዩ ምብካይ። ማዕርኹ እንድኡ ዶ ንበኪ ኣለና? ንተማርኸና እናሓሰብና ኣሕዋተይ። ንኩላህና ሕቶ እዩ። ካብ ኣገልገልትና ስጋዕ ምእመናንና ኩሉ ስጋዕ ክንድኡ ዶ ንበኪ ኣለና? ተሰሚዕና ስለ ህዝብና ንነብዕ ዘለና። እስኪ መዓስ ኢኻ ላስት ታይም ዝነባዕኽዮ፣ ዝነባዕኻሉ መዓልቲ ዘክር። ስለ ህዝብኻ ዝነባዕኻሉ መዓልቲ እስኪ ዘክሮ። በቃ ክርስትና ድሒንካ ኢኻ ሆ ሆ ሆ ዝል ዝል ኣብ ኩሉ ኺድካ ኣይኮነን። ትበኪ፣ ዘርኢ ተሸኪምካ እናበኸኻ ትወፍር። ሽዑ ድማ እግዚኣብሔር ኣንዳት ተሸኪምካ ብእልልታ ይመልሰካ ማለት እዩ። ይኣትወና ኣሎ እዚ ቃል። ስለዚ ጸልዩ ክንብል ከለና፣ ንጸሊ ክንብል ከለና ብዛዕባ ምድርናን ብዛዕባ ህዝብናን ሲ ጽቡቕ ነገር ዘይረኣየሉ እዋን ስለ ዝኾነ፣ እቲ ቀዳማይ ስተፕ ክንገብሮ ዘለና ምርኮኻ ክትመልስ ተኾንካ ክትነብዕ ኣለካ እዩ ዝብለካ ዘሎ ቃል ኣምላኽ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ሃሌሉያ። በዓል እዝራ፣ በዓል ነህምያ ክንደይ እሞ ግዜ የብለኝ ንዑ ክገልጸልኩም እምበሪ፣ ክንደይ በዓል እዝራ ስኒ ኣብ እዝራ 10 እንድሕር ዳሪኹሞ ስኒ፣ ማቕ ተኸዲኑ ሲ ብንብዓት ማይ እንዳወቕዖ ከሎ እናበኸየ ከሎ እዩ። ኩሉ እስራኤል ቆልዓ ይኹን ዓቢ እንታይ ገይሮም መጺኦም? ደድሕሩ እንዳበኸዩ መጺኦም። ኣሜን። ህዝብና ክስዕበና ዶ ደልዮ? ኣመንቲ ክኾን ዶ ንደሊ ኣለና? ከማና ስለ ህዝቦም ዝጽልዩ ክኾን ዶ ኣለና? ንንበርከኽ ሞቕ ተኸዲንና ንብከ፣ ደድሕሬና ድማ እንዳበኸዩ ክመጺኦም ናብቲ ሰማያዊ ኣቦ። ኢየሱስ ጎይታ እዩ። ኣሜን። ሓናኒ ምስ ነገርዎ ንነህምያ፣ ዓድና ሕማቕ እዩ ዘሎ፣ ወርኡ ጽቡቕ የለን፣ መቓብራታ ኩሉ ፈሪሱ፣ ቤት መቕደስ ኩሉ ድዋዕዋዕ ኢሉ፣ ተማኡ ዘለዉ ኣይጠዓሞምን ምስ በልዎ ሲ ኣብ ቤት ዋይት ሃውስ ኮ ይሰርሕ ነይሩ። ኣብ ክብሪ ዘለዎ ቦታ ንንጉስ ዝቕርብ ሰብ እዩ ነይሩ። ኣይገደሰኒ፣ ኣነ ጥዒምኒ ኣሎ፣ ሪላክስ ዘይገብር፣ ጽቡቕቲ መኪና ኣለሃኒ፣ ጽቡቕ ገዛ ኣለኒ፣ ኮምፎርተብል ዝኾነ ስራሕ ኣለኒ፣ ኣብ ኣካውንተይ እኹል ዝኾነ ገንዘብ ኣለኒ ኣይበለን። ኩሉ ገዲፉስ ገጹ ስጋዕ ዝጽልምት ይብለና። ነቲ ወረ ምኽንያት ገጹ ስጋዕ ዝጽልምት፣ በቃ ለይትን መዓልትን ብንብዓት ብጾምን ጸሎትን በኪ ነበርኩ ኢልዎ። እግዚኣብሔር ደገ ከፊቱሉ ሽዑ። ክትበኪ ከለኻ ደገ ክፈተልካ ማለት እዩ ይብለካ። ወለ ዮሴፍ ትጽልዮ ዘለኻ ሓቅኻ ኢኻ፣ ተሰሚዒካ እዩ ይብለካ ማለት እዩ። ተሰምዖ እዩ ዝእዊ፣ ተሰምዖ እዩ ዝበኪ። ክነግረኩም፣ ናይ ብሓቂ ስለ ህዝቡ ተሰምዖ እዩ ዝበኪ። ናይ ውሽጢ ምርር ዝበሎ ኣምሪሩ ዝበኸየ እግዚኣብሔር ድማ እንታይ ይገብሮ? ይሰምዖ። ካብ በቃ ኣእወኹ ምስ በለ እኮ እዩ። ካብ መቕደሱ ድማ እግዚኣብሔር ሰምዐ። እንታይ ኣውፅኦ ሽዑ? ጥፍኣዮ ኢልዎ ነቲ ንዓሳ ኣዚዝዎ እግዚኣብሔር ኢሉ ናብ ንቁፅ። ድኾነ ሽግር ክተፍኣና፣ ሕማም ክተፍኣና ተኾይኑ ክንነብዕ ከለና፣ ኣብ ቅድሚ ኣምላኽ ክንእዊ ከለና ጥራይ እዩ። ኣለኹም ዶ ምሳይ? ኢየሱስ ጎይታ እዩ። ኣሜን። ሃሌሉያ። ካልኣይ ዳዊት፣ እቶም ሰባት በቲ ኩነታት ምርር ስለ ዝበሉ ሲ ሪኹሞ ብዳርባ እምኒ ንቕተሎ ኢሎም ክማኸሩ ጀሚሮም። ብምንታይ? ብዳርባ እምኒ ንቕተሎ ኢሎም። ተጨነቐ ሰብ ኣክን ናብ ኣምላኽ ዝመጽእ፣ ኣክምዲ ናብ ኣምላኽ ዝመጹ ስኒ፣ ናብ ምንታይ ከይዶም? ናብ ስጋ፣ ናብ ምቕታል ከይዶም። ክንጭነቕ ከለናስ ናበይ ንኸይድ? ናብ ምጉርምራም፣ ናብ ምርራር፣ ወይ ድማ ሰብ ምጽላም ዲና ንኸይድ ወይስ ናብ ኣምላኽ ኢና ንኸይድ? ሓደ 600 ሲ 500ን ገለን ዝኾኑ ሰባት ተጨኒቖም ብዳርባ እምኒ ንዳዊት ንቕተሎ ክብሉ ከሎ፣ ሓደ ዳዊት ግና ካልእ ኣተሓሳስባ ዘሎ ክጭነቕ ከሎ እግዚኣብሔር ይመስገን። ንዳዊት ድማ ጨነቖ። ዳዊት ግና ብእግዚኣብሔር እንታይ ኾነ? ጸንዐ። በቃ እናተጨነቐ ከሎ፣ ኣእማን ክመጾ እንዳተሓሰበ ከሎ፣ ንሱ ግን እንታይ ዝብል ዘሎ? ብእግዚኣብሔር ጸኒዑ። ኣምላኽሲ ክመልሶም ይኽእል እዩ ምርኮይ ኢሉ ማለት እዩ። ኢየሱስ ጎይታ እዩ። ተጨኒቕና ናብ ምንታይ ንኸይድ ኣለና? ኣብ እግሩ ዶ ንምርከኽ ኣለና? ተጨኒቕና ፋይልና ሒዝና ናብ ክርስቶስ ዶ ንመጽእ ኣለና? ተጨኒቕና ናበይ ንኸይድ? ስለ ምድርና ንጭነቕ። የስ፣ ክትጭነቕ ኣለካ እምበር። እንታይ ደኣ? ኣጣጢዕኻ ዶ ክትድቅስ? ሰላም ዘየለ? ስለ ደቅኻ ትጭነቕ ዶ? ትጭነቕ እወ። ኣብ ምንታይ ምድሪ ድዮም ዝነብሩ ዘለዉ? ተዃሉ ዘለዎ፣ ዝባላዕ ገበል ዘለዎ ምድሪ እዮም ዝነብሩ ዘለዉ። ትጭነቕ እወ። ሕማም መጺካ ናብ ገዛኻ ትጭነቕ እወ። ግን ናብ መን ትኸይድ? ናብ እግዚኣብሔር። ዳዊት ተጨኒቑ፣ ግናኸ ብእግዚኣብሔር ከኣ ጸኒዑ። ኢየሱስ ጎይታ እዩ። እቲ ሰብ ረእይዎ ከመይ ይመላለስ፣ ተጨኒቑ፣ በኺዩ፣ ሕጂ ድማ ጭንቀት መጺኡ፣ ብእግዚኣብሔር ድማ ክጸንዕ ጀሚሩ። ኢየሱስ ጎይታ እዩ። ኣሜን፣ ኣሜን። ዳዊት ብእግዚኣብሔር እንታይ ኾነ? ጸንዐ። ኣሜን። ኣብ ዮሃንስ 15 እሞ ነውፅእ 4፣ ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ካብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ከፍሪ ከም ዘይክእል፣ ንስኻትኩም ኣባይ እንተ ዘይጸናዕኩም ከምኡ ኢኹም። ስለዚ ድኾነ ነገር ይምጻእ፣ ኣብ ጎይታ እንታይ ክንከውን ኣለና? ብሩኻት ክንጸንዕ ይግባኣና እዩ። ኦ ኣታ ዝሩባቤል ጽናዕ፣ ኢያሱ ጽናዕ እንዳበለ እግዚኣብሔር ድማ ይዛረብ። ኣብ ሃጌ ክዛረብ ከሎ ጽንዑ፣ ኣባይ እንታይ ግበሩ? ጽንዑ። ኣብ እግዚኣብሔር ነገራት ኩሉ ንኣምላኽ ሲ ዝጨንቆ ነገር የለን ኮታ። ዋላ ዝመተ ስለ ዘተንስእ ዝጨንቆ ስለ ዘየለ ኣብ ኣምላኽ ጥራይ ምጽናዕ እዩ ዘዋጽኣና። ተጨኒቕና ናብ ኣምላኽ ንምጻእ። ድሌትኩም ዘበለ ብጸሎት ልመና ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ እንታይ ኣይትኹኑ፣ ኣይትጨነቑ። ስለምንታይ? እግዚኣብሔር ድሌትካ ዘበለ ከም ዝመልኣልካ ኣሚንካ ናብ እግዚኣብሔር ምምጻእ ክትጭነቕ ከለኻ፣ ክትስንብድ ከለኻ ብዛዕባ ደቅኻ ናብ እግዚኣብሔር እግሩ ምምጻእ፣ ሽዑ እዩ ፍትሒ ዝመጽእ፣ ሽዑ እዩ ድማ ለውጢ ዝመጽእ፣ ሽዑ እዩ ድማ ምርኮኻ ዝምለስ። ኢየሱስ ጎይታ እዩ። ኣሜን። ሃሌሉያ። ብእግዚኣብሔር ተተስፎ በርትዕ፣ ልብኻ ቀጥ ይበል ኣጆኻ። እወ ብእግዚኣብሔር ተስፋ ግበር ይብለና ኣብ መዝሙር 27 ድማ። ብመን ተስፋ ግበር? ብእግዚኣብሔር ተተስፎ በርትዕ፣ ልብኻ ድማ እንታይ ይኹን? ቀጥ ይበል ኣጆኻ። በቃ ኣብኡ ጽናዕ፣ ብኡ እመን። ነገራት ኩሉ ቅይረካ እዩ፣ ቅየረልካ እዩ ማለት እዩ። ኢየሱስ ጎይታ እዩ። ኣሜን። ራብዓይ፣ ዳዊት ንእግዚኣብሔር ጠየቖ። በቃ መፍትሕ ናይ ምርኮኻ መምለሲ፣ መጀመርያ ትበኪ፣ ድሓር ድማ ትጭነቕ፣ ድሓን ተጨኒቕካ ግን ናብ መን ትመጽእ? ናብቲ ዘጽንዕ እግዚኣብሔር ትመጽእ። እቲ ራብዓይ ድማ ኤፎድ ኣምጽኣለይ እሞ እንታይ ግበር? ንእግዚኣብሔር ጠይቆ። ማለት ኣብ ቅድሚ ኣምላኽ ተንበርከኽ ጸሊ እዩ ድብለና ዘሎ። ንእግዚኣብሔር ድማ ጠየቖ። ዳዊት ኣብ ድኾነ ውግእ ክኸይድ ከሎ ይዕወት ከም ዝነበረ ቃል ኣምላኽ፣ እግዚኣብሔር ድማ ንዳዊት ኣብ ኩሉ ዲል ሃቦ ይብለና። ስለምንታይ እንተኢልና፣ ቅድሚ ናብ ውግእ ምኻዱ ዳዊት ንእግዚኣብሔር ከይጠየቐ ናብ ውግእ ኣይኸይድ ነይሩ። በቃ እግዚኣብሔር ንፍልስጤም ክዋግኦም ዶ ብሎ? እወ፣ በቲ ድሕሪ ኣኽራን እተዎም ብሎ። ስለዚ እዩ ዝዕወት ነይሩ ማለት እዩ። ስለዚ ሕጂ ድማ እንታይ ይብል ኣሎ? ንእግዚኣብሔር ጠየቖ፣ ክስዕቦም ክኸይድ ዶ ነዞም ኣማሌቃውያን ምርኮ ይምለስ እዩ ምስ በለሲ፣ እወ፣ ብርግጽ፣ ኣሜን፣ ብርግጽ፣ ሃሌሉያ፣ እግዚኣብሔር እኮ ኢኹም ኢልዎ። ብርግጽ ከተርክቦም ኢኻ፣ ምርኮኻ ድማ እንታይ ክትገብር ኢኻ? ክትመልስ ኢኻ ድማ በሎ። ኣሜን። ክትምርከኽ ከለኻ ብስም የሱስ ጸለኻዮ ዘበለ ኩሉ ጸሎት ግዜኡ ሓልዩ ከም ዝምለስ ክትኣምን ይግባኣካ ይብለና ኣሎ ቃል ኣምላኽ። ግዜኡ ሓልዩ እንታይ ክገብር እዩ? ኣብ ግዜኻ ኣይኮነን ዝምለስ፣ ኣብ ደለኻዮ እዋን ኣይኮነን ዝምለስ። መዓስ እዩ ዝምለስ? እግዚኣብሔር ኣብ ዝበሎ ግዜ ክምለስ እዩ። ጸሎት ዝንዕቕ ናብ ትራሽ ዝድርቢ እግዚኣብሔር የብልካን። ጸዋዓኒ እሞ ኣነ ክምልሰልካ፣ ስውር ነገር ከይተረፈ ከማን ክገልጸልካ እየ ዝብል ኣምላኽ እዩ ዘለና። ንኾንቱ ጸውዑኒ ዘይብል ኣምላኽ እዩ ዘለና። ንኾንቱ ድለዩኒ ዘይብል ኣምላኽ እዩ ዘለና። ምርኮናስ ክንሕሰብ። ፕሪንስፕል ናይ ምምላስ ይነግረና ኣሎ ቃል ኣምላኽ። ምርኮኻ ከመይ ኢሉ ይምለስ? ሃሌሉያ። ኢየሱስ ጎይታ እዩ። ኣሜን። ሳኦል ድማ ሓደ ግዜ ንእግዚኣብሔር ጠየቖ። እግዚኣብሔር ግና እንታይ ኣይገበረሉን? ኣይመለሰሉን ይብለና። ዋይ፣ ዳዊት ክጥይቅ ከሎ እግዚኣብሔር ይምልሰሉ። ሳኦል ምስ ጠየ ግን መልሲ ይመጸን። ብሕልሚ ይኹን ብእሪም ብነቢያት ገይሩ እግዚኣብሔር ኣይመለሰለይን ይብል። የሕዋተይ፣ ኣብ ሓጢኣት እናነበርካ እግዚኣብሔር ክሰምዓካ ይኽእል እዩ። ሳኦል ብሓጢኣት ተጨማሊቑ ቀታሊ ሰብ ኮይኑ ክነሱሲ፣ ንእግዚኣብሔር ድማ ከምቲ ናይ ቀደም ብእዋኑ ፍረሽ ከሎ፣ ተቐቢኡ ከሎ፣ እግዚኣብሔር ዝሰምዖ ከሎ ግዜስ ከምኡ ደልይዎ፣ ንእግዚኣብሔር ደልይዎ። በቲ ግን እንታይ ኮን? በቲ ጎኒ ካህናት ከይተረፉ ልብሲ ናይ ክህነት ተኸድኑ፣ 88 እንዳሓረደ፣ ንዳዊት እግሩ እግሩ እናሳረደ ከሎስ ንእግዚኣብሔር ጠይቆ። ሽዑ ኸ እግዚኣብሔር ጠይቀዮስ ኣይመለሰለይን ኢሉ። ከመይ ኢሉ ክምልሰልካ? ኣብ ሓጢኣት እንዳነበርካ፣ ኣብ ቂም እንዳነበርካ ዶ እግዚኣብሔር ይምልስ እዩ? እንዳነበርካ ኣይምልስን እዩ እግዚኣብሔር። እዚ ክርዳእና ኣሎ። ኣብ ኢሳያስ ክዛረብ ከሎ ኣብ መንጎኹምን ኣብ መንጎይን ኮይኑ ዝኽልክለኩም ሓጢኣትኩም ዶ ኣይኮነን ይብሎም። መጺኹም ድማ ንዓይ ክትጥይቑኒ ድማ ኢልዎ። ንዓይ ኣነ እግዚኣብሔር ብኣኻትኩም ክጥየቕ፣ ሓጢኣት ኣብ ህይወትኩም ገዚኡ ክነሱሲ ኣነ ድማ ብኣኻትኩም ጥየቕ ኢልዎም። ስለዚ ክንጥይቅ ከለና ብቅድስና ህይወት። ኣሜን ዶ? ኣሜን በሉ። እዋ፣ እንታይ ደኣ? እሞ ድላይካ እንዳኸድካ ዶ ኣሎ እዩ መልሲ? ድወጀኮ ክትበልዕ? ከምኡ ዝበሃል ነገር ኣይሰርሕን እዩ። ረእይዎን፣ ሳኦል ኣይምለሰሉን ኣሎ፣ ዳዊት ግን ይምለሰሉ ኣሎ። ዳዊት ህይወት ከመይ ነይሩ ክንብል ኣለና። በቃ ንግስነት ንግስነት ኮይኑ ይጥዕሞን እዩ ነይሩ ዳዊት። ናይ ምድራዊ ዝነበሮ ንግስነት ዝኸበረ፣ ኣብ ቅድሚ ኣምላኽ ዝኸበረ ንጉስ ክነሱሲ ንዒቑ ኩሉ ግዜ ኣብ ቤት መቕደስ ኣምላኽ ንኣምላኽ ባህ ምባል ጥራይ ዝብል በቃ። ሳኦል ግና ናይ ኣምላኽ ነገር ኣእዱግ ክደሊ እዩ ተረኺቡ። ንዕኡ ረሲዑ እንታይ ኮይኑ? ንእግዚኣብሔር ንዒቑ ድላይ ይገብር ነይሩ። ሰባት እንታይ ከይብሉኒ? ከመይ ተኸዲነ? ንግስነተይ ከመይ ኣላ? ከመይ? እዚ ጥራይ ነይሩ ናይ ሳኦል ህይወት። ዳዊት ግን ወዲ እሰይ ከም ዝልበይ ዝበሎ ብቐሊል ነገር ኣይኮነን ማለት እዩ። ምድራዊ ነገር ንዒቑ። እጃኹም ምድራዊ ነገር ዘንዕቕ እግዚኣብሔር ኣባና የፍስሶ። እዚ ሒዝና ደሎ ከም ድላይና ተፈትሒና ኣብ ቅድሚ ኣምላኽ ከይንጎይ፣ ኣብ ቅድሚ ኣምላኽ ከይንጽሊ፣ ንምንብርካኽ እኳ ሓይሊ ኣቢና ዘሎ ምድራዊ ነገር፣ በቃ ናብቲ ጸፋዕ ጸፋዕ፣ ነዛ ጽባሕ ትሓልፍ ምድሪ። ኣንታ ኣለኹም ዶ ምሳይ? ድላይካ ይሃልኻ። ዋ፣ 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 ዋ። 20 ዓመት ወሰኽ ኣብቲ ዕድሜኻ ሕጂ፣ ገለ የለን፣ በቃ። 20 ዓመት ወሰኽ። እዞም ኣብዚ ኣለናስ፣ እንድዒ እቶም ንእሽ ንእሽ ዝበልኩም ደሓን እምበር፣ 20 ዓመት ወሰኽ። ርብዕና የለናን ከማና። ክንከይድ ኢና። እሞ እንታይ? ትኣክብ ካብ ኣብኡ እንተኸደ ተሸኪምካ ክትከይድ ኢኻ። ወርስ ፋርጎ ብሰማይ የለን እኳ። ኣብኡ ክንእትዎ ኢና ከይንብል። ኢማጂን ግበሩ። 20 years። ኣብ ህይወትና እንተወሲኽናስ ኩሉ ነገር እንታይ እዩ? ኮንቱ። እሞ ንኮንቱ ኮይኑ ጎይ ሕጂ። ነቲ ዝጠቅም ነገር ንርእስና ጠቒምናስ ንብዙሓት ንዓሌትና ንህዝብናን ጠቐምቲ ኮይንና ምርኮ መሊስና ክንከይድ ምእንቲ እንተኾይኑ ምስ ኣምላክ ክንጠብቕ ይግባኣና እዩ። ብፍላይ እቶም መንእሰያት ገለ ጸፋዕፋዕ ካልኣይ ስራሕ ረኺብካ ገለ መለ ገለ መለ ገለ መለ ገለ መለ። በጃኹም፣ በጃኹም፣ እቲ ዝበለጸ እዚ እዩ። ይባርኸልካ። እታ ንእሽቶ ኣብታ ኣካውንትኻ ዘላ ብስነ ስርዓት ዝመጸት፣ ብቕንዕና ዝመጸት ገንዘብ እንታይ ገብራ? እግዚኣብሔር ይባርኻ። ጸፋዕፋዕ እንዳበልካ ዋላ ኣብ ጌጋ ዝኾነ እዚ እንታይ ኣለዎ ዲ ከምዚ ጌርካ ብሽጣራ ከምዚ ተገበርኩ ገለ መለ። ና፣ ኣብ መንግስቲ ሽጣራ ዝበሃል የለን ኣብዚ። ብቕንዕና፣ መንፈሳዊ ተኾንካ ብቕንዕና ምኻድ እያ። ወይ ድማ ጥቕልል ኣቢልካ ከይድካ ምስቶም ዝሽጥሩ ወዲ ጋንትኦም ምዃን። ሓቂ፣ ሓቂ እያ። በቲካ ክትስዕብ ኣለካ ወይ ድማ ኣብታ መንገዲ ክትህሉ ኣለካ። ድኸም፣ ጸገም የብሉን፣ እግዚኣብሔር የልዕለካ። ውደቕ፣ እግዚኣብሔር የልዕለካ። ተሰበር፣ እግዚኣብሔር ይዝነካ። ኣብታ መንገዲ ጥራይ ግን ሃሉ። ሲልካ ግን ጎቦ ልብኻ ኾንካ ግን ኣይሰርሕን እዩ። ፈራሃይ መተ፣ ተባዓይ መተ፣ መንዳእ መተ። ላንጋ፣ ምስላ ስባ ብርቱዓት ኢና። ሪኢኹም? ቀጥ ኢልካ ጠጠው ምባል እዩ ምስ ጎይታ። ኢየሱስ ጎይታ እዩ። ምርኩ ክምለሰሉ ዝደሊ ሰብ ኢዱ የልዕል። ኣሜን፣ ኣሜን። እሞ መጽሓፍ ቅዱስ ብኣቦና ዳዊት ገይሩ ምሳሌ፣ ሓደ ካብቶም 600 ሰባት ነገራት ኩሉ እንታይ ገይሩ? ኣፕሳይድ ዳውን። ካልኦት ክቐትሉ ሰብ፣ ኣብ ክራይም ክኣትዉ ንዳዊት ክቐትሉ ክሓስቡ ከለዉ፣ ዳዊት ሂብዎም። እቲ ምርኮ እንታይ ተባሂሉ? ምርኮ ዳዊት። ኣሜን። ሽምካ ኣትወሉ ኣብቲ ዳዊት ድብል ዘሎ። ምርኮ ዳዊት። ምርኮ ዳዊት። ምርኮ ዮሴፍ ክበሃሉ ዓሌተይ ሕሰብዎም። በብሽምኩም ምርኮኹም ክበሃሉ ከለዉ። እቶም ዝደሓኑ ሰባት ብኣኻ ምኽንያት መስኪርካሎም ህይወትካ ሪኦም ኣብ ቤተሰብካን ኣብ ዓሌትካን እኮ ናትካ እንታይ እዮም ንሳቶም? ምርኮኻ። ገና ግን ኩሉ ብዙሕ ክትማርኽ ኢኻ። ኢየሱስ ጎይታ እዩ። በዚ ፕሪንስፕል ግን እቲ ከመይ ኢልና ምርኮና ከም ንመልስ ክርዳእና ክኽእል ኣሎ። ክንበኪ፣ ክንሓስብ፣ ክንጭነቅ ከለና ናብ ቅድሚ እግሪ እግዚኣብሔር ክንመጽእ ከም ዘለና እዩ ቃል ኣምላኽ ዝነግረና ዘሎ። ኢየሱስ ጎይታ እዩ። ንኹሉ ሰብ ዝኸውን ማሕደር ኣብ ሰማይ ኣለዎ። ጸቢብ ቦታ ኣይኮነን ሒዝልና ዘሎ። ንኹሉ ህዝቢ ዓለም ዝኸውን ማሕደር ኣለዎ። 100 ቢልዮን ጋላክሲታት ዝፈጠረ ኣምላኽ ኢና ንዛረብ ዘለና። ብኣእምሮ ሰብ ክሕሰብ ዘይከኣል ነገር ኣብ ሰማይ ዘለዎ፣ ብቋንቋ ክግለጽ ዘይክእል፣ ትግርኛ ቋንቋስ ክገልጾ ዘይክእል፣ ዝተፈላለየ ቋንቋ ክገልጾ ዘይክእል ዕቤትን ስልጣን ዘለዎ ኣምላኽ ኢና ነምልኽ ዘለና። እዚ ኣምላኽ እዚ ኢና ነምልኽ። ነዛ ንእሽቶ ናህና ኬዝ ወይ ድማ ሕማም ውግኣት ክዕሪ ዘይክእል ኣምላኽ ኣይኮንና ነምልኽ ዘለና። ዓቢ ነገር ክገብር ዝኽእል፣ ብኣኻ ገይሩ፣ ብሓደ ሰብ፣ ብኣና ገይሩ ክዓዪ ዝኽእል ኣምላኽ፣ በዞም ጭቁናት ምንም ዘይንፍለጥ፣ ምንም ዘይንሕሰብ ሰባት ገይሩ ክዓዪ ዝኽእል ኣምላኽ እዩ ዘለና። ጥራይ ኣብ ውሽጢ ሕልፍኝኻ ኾንካ ገጹ ምድላይ ጥራይ ዘድሊ ምብካይ። ኣብ ሕልፍኝ ኾንካ ትበኪ፣ ኣብ ኣደባባይ እንዳሰሓቅካ የውጻካ። ኣሜን። ኣንታ ኣሜን በሉ። ምርኮ፣ በቃ ናይ ጸሎት ምርኮኻ ተመልሰ፣ እግዚኣብሔር ክመልሰልካ ክትጽሊ ይግባእካ። ናይ ቃል ኣምላኽ ምንባብ ምርኮ ተመራኽካ ተኾይኑ ክትጽሊ ይግባእካ። ቀደም ተስተንትን ዝነበርካ፣ ትምስክር ዝነበርካ፣ ዋላ በታ ድኽምቲ ሓይልኻ ከማን ኣብ ስራሕኻ ሲ የሱስ እኮ የድሕን እዩ። እንታይ ኮንክ ትጭነቕ ትብላ ነበርካ መሳርሕትኻ። እሱ ኩሉ ተደምሲሱ ተኾይኑ፣ ሃለውለው ደብለካ መንፈስ ተኾይኑ፣ የሱስ ጎይታ እዩ። ሃለውለው ዘብል መንፈስ። በቃ ሃለውሎ ማለት እንታይ ማለት ድዩ? ካብ ኣጀንዳ ክረውፃካ። በቃ ካልእ ክትዕልል ዝገብረካ። ካብቲ ኣጀንዳ ናይ ክርስትና ቀፅርስ እንታይ ይገብረካ? የውፃካ። እሶም ዕብሉልኻ፣ እስኻ ክትዕብሎም ዝግባኣካ። ስልጣን ኣብ ውሽጥኻ ከሎ፣ ሓይሊ በኻ ኣሎ። ንኣጋንንት ዝኣስር ስልጣን ከለካ፣ ሰይጣን ከም መብረቅ ካብ ሰማይ ክወድቕ ረኣኽዎ። ኣብ ልዕሊ ተመንን ዕንቅርቢትን ሓይሊ ጸላእን ኩሉ ክትረግፁ ስልጣን ሂበኩም እየ። ዝጎዳእኩም ድማ እንታይ? የልቦን። ስልጣን ሂበኩም እየ እንዳበለና ከሎ፣ ኢንፍሉወንስ ኮይኖም ብኣጋንንት ንዓና ዶሚኔት ክገብሩና ፍቓድ ኣምላኽ ኣይኮነን እዚ። ሲልካ ኢኻ ምሩኽ ኮንካ ባዕልኻ ደለኻ ማለት እዩ። እግዚኣብሔር ይርዳእና። ኣሜን። ኢየሱስ ጎይታ እዩ። ምርኮና እግዚኣብሔር ይምለሶ። ካብ ዘለና ክንትስእ ኢና ኩላና። ጎይታ ይባረኽ። ኣሜን። እግዚኣብሔር ንምሩኻት ጽዮን ምስ መለሶም ንሕና ከም ሓለምቲ ነበርና። ወእግዚኣብሔር ንምሩኻትና ከም ወሓይዝ ደቡብ ጌርካ ምለሶም። ኣሜን። ከም ሓለምቲ እዮም ነይሮም፣ ግን እግዚኣብሔር እንታይ ገይሩ ነቲ ምርኮ መሊስዎ። ኢየሱስ ጎይታ እዩ። ኣሜን። ሃሌሉያ። ንጽሊ ኢና። ጎይታ ይባረክ። ሓንቲ መዝሙር እዚኣ እናሰማዕና እንዳስተንተን ኩልኩም ተስኡ ክንጽሊ ኢና። ሓጻር ጸሎት ኢና ንጽሊ። ስለ ዝቐነናዮ ኩሉ ፓስተር ተናኺፍዎ እዩ። ጎይታ ነቲ ጸልኻ ኢኻ ምእማንካ ጽቡቕ እዩ። ኣሜን። ኣልያ ጎሳሚ ኤርሚ ሓወይ፣ ኣብ ጸሎት መንፈስ ንእቶ ኩላህና እዛ መዝሙር እዚኣ እንዳሰማዕና። ሃሌሉያ። እስካብ ናይ ጸሎት መንፈስ። ኢራባት ብርክኽ ይብላ፣ ካብ ጻዕረን ኩሉ ከዓርፋ፣ ይወልዳ ይገላገላ፣ ብምንብርካኸን ይበዝሓ ይሰፍሓ። ኣነ እውን እምብርከኽ ኣብ ቅድሚኡ፣ ናይ ልበይ ከዕልሎ ንዕኡ፣ ክትንስኤ ቁጻረይ ተፈቲሑ፣ ገጸይ በሪሁ መንፈሰይ በርቲዑ። ብጸሎት፣ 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 ብጸሎት። ጸሎት ዘይፍታሕ ታይ ኣሎ? ብጸሎት ዘይልወጥ ታይ ኣሎ? መላሲ ደራዚ ንብዓት እግዚኣብሔር ኣብ ዙፋኑ እንከሎ። ብጸሎት ዘይፍታሕ ታይ ኣሎ? ብጸሎት ዘይልወጥ ታይ ኣሎ? መላሲ ደራዚ ንብዓት እግዚኣብሔር ኣብ ዙፋኑ እንከሎ። ብጸሎት ዘይፍታሕ ታይ ኣሎ? ብጸሎት ዘይልወጥ ታይ ኣሎ? መላሲ ደራዚ ንብዓት እግዚኣብሔር ኣብ ዙፋኑ እንከሎ። ብጸሎት ዘይፍታሕ ታይ ኣሎ? ብጸሎት ዘይልወጥ ታይ ኣሎ? መላሲ ደራዚ ንብዓት እግዚኣብሔር ኣብ ዙፋኑ እንከሎ። ድሌትካ ዘበለ ብጸሎትን ልማኖን ምስናይ ምስጋና ኣባይ ይፈለጥ እምበር ብገለይ ትጨነቕ ዝበለ እግዚኣብሔር እዩ ቀረባ። ጥበብ ሰብ ምኽሪ ስጋ ጽንሓለይ፣ ክንብርከኺ ናብቲ ዝተግሃለይ። ፍትሒ ካብ ገጹ እዩ ዝወፅእ፣ እሙን እዩ ክደርዞ ንንብዓተይ። ብጸሎት፣ እግዚኣብሔር ኣብ ዙፋኑ እንከሎ፣ ብጸሎት ዘይፍታሕ እንታይ ኣሎ? ብጸሎት ዘይልወጥ እንታይ ኣሎ? መላሲ ደራሲ ልቦ እግዚኣብሔር ኣብ ዙፋኑ እንከሎ፣ ብጸሎት ዘይፍታሕ እንታይ ኣሎ? ብጸሎት ዘይልወጥ እንታይ ኣሎ? መላሲ ደራሲ ልቦ እግዚኣብሔር ኣብ ዙፋኑ እንከሎ። ሓይለይ እዩ ንዓይ ጸሎት፣ ኣዝዩ ባህ ዝብለኒ ጸሎት፣ ኣይደክም ኣይስልቹን ንጸሎት፣ ኣይሰኣኒ ፍጹም ካብ ስፍራ ጸሎት፣ ውቃቤ ኣምላኽ ንምርኣይ ብጸሎት፣ መቕደሱ ንምምርማር ብጸሎት፣ ማዕጾይ ዓጽየ ብሕልፈኝ ብጸሎት፣ ገጹን ሓይሉን ክደሊ ብጸሎት። ሓይለይ እዩ ንዓይ ጸሎት፣ ኣዝዩ ባህ ዝብለኒ ጸሎት፣ ኣይደክም ኣይስልቹን ጸሎት፣ ኣይሰኣኒ ፍጹም ካብ ስፍራ ጸሎት፣ ውቃቤ ኣምላኽ ንምርኣይ ብጸሎት፣ መቕደሱ ንምምርማር ብጸሎት፣ ማዕጾይ ዓጽየ ብሕልፈኝ ንጸሎት፣ ገጹን ሓይሉን ክደሊ ብጸሎት። ብጸሎት ዘይፍታሕ እንታይ ኣሎ? ብጸሎት ዘይልወጥ እንታይ ኣሎ? እቲ ናብ ኣምላኽ ዝንብርከኽ ሰብ ነገር ኩሉ እዩ ዝንብርከኸሉ ዝግዝኣሉ፣ ኩነታት ኩሉ ይንብርከኸሉ ይግዝኣሉ። እቲ ናብ ኣምላኽ ዝንብርከኽ ሰብ ነገር ኩሉ እዩ ዝንብርከኸሉ ዝግዝኣሉ፣ ኩነታት ኩሉ ይንብርከኸሉ ይግዝኣሉ። ናብቲ ሞሳ ዝግብኦ እግዚኣብሔር ተማህለልኩ፣ ካብ ዝፈርሆ ኩሉ ደሓንኩ፣ ካብ ዝፈርሆ ኩሉ ደሓንኩ፣ ካብ ዝፈርሆ ኩሉ ደሓንኩ። ናብቲ ሞሳ ዝግብኦ እግዚኣብሔር ተማህለልኩ፣ ካብ ዝፈርሆ ኩሉ ደሓንኩ፣ ካብ ዝፈርሆ ኩሉ ደሓንኩ፣ ካብ ዝፈርሆ ኩሉ ደሓንኩ። እስኪ ክልምኖ ንኣምላኸይ፣ ስለ ሃገረይ፣ ስለ ምድረይ፣ ናይ ግለይ ነገራት ይጽንሓለይ። እስኪ ክልምኖ ንኣምላኸይ፣ ስለ ሃገረይ፣ ስለ ምድረይ፣ ናይ ግለይ ነገራት ይጽንሓለይ። ስለ መራሕቲ፣ ስለ ህዝበይ፣ ስለ ምድረይ፣ ሎሚ ክጽሊ ናብኡ ብትግሃት። ስለ ካልኦት፣ ስለ መራሕቲ፣ ስለ ህዝበይ፣ ስለ ምድረይ፣ ሎሚ ክጽሊ ናብኡ ብትግሃት። ስለ ካልኦት። ብጸሎት ዘይፍታሕ እንታይ ኣሎ? ብጸሎት። ሃሌሉያ። ኩላህና ናብኡ ክንልዕል ኢና። ጸውዓኒ እሞ ክምልሰልካ እየ ዝበልካ እግዚኣብሔር፣ ንኸንቱ ድለዩኒ ድማ ዘይበልካና እግዚኣብሔር፣ የእዳውና ናባኻ ነልዕል ኣለና። እግዚኣብሔር ኣቦየ፣ ምርኮና ትመልሶ ንስኻ ኢኻ። ምርኮና በዚ ረፍዲ እዚ ክትመልሰልና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ፣ ብጌታ ብኢየሱስ ክርስቶስ ስም መርገም ህዝብናን ሓጢኣት ህዝብናን ሒዝና ድማ ኣብ ቅድሜኻ ንቐርብ ኣለና። መሓሪ ከም ዝኾንካ ኣሚንና እግዚኣብሔር ኣቦ ብክርስቶስ ኢየሱስ ናባኻ ንመጽእ ኣለና። እግዚኣብሔር ኣቦየ ብጌታ ብኢየሱስ ክርስቶስ ስም ብሰሙኑ ተጸለየ ጸሎት ኩሉ ንስኻ ሰሚዕካዮ ኢኻ። እንተ ብድኻምና እንተ በርቲዕና ዝጸለናዮ ኣብ ቅድሜኻ በጺሑ እዩ። ከም ጥዑም ጨና ከም ዕጣን ኮይኑ ናብ ዝፋንካ እግዚኣብሔር ኣትዩ። ብጎይታ ብኢየሱስ ክርስቶስ ስም እግዚኣብሔር መልሲ ትህብ ኣምላኽ የዒንትና ርኢና ኢና። ክትምልስ ከለኻ ርኢና ኢና እሞ ህዝብና ሒዝና ኣብ ቅድሜኻ ንቐርብ፣ ምድርና ሒዝና ድማ ኣብ ቅድሜኻ ንቐርብ ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦየ እዛ ማሕበር እዚኣ ሒዝና እውን ኣብ ቅድሜኻ ንቐርብ። ኩለን ማሕበራት ኣብዛ ምድሪ ዘለዋ ኩለን ሒዝና ድማ ኣብ ቅድሜኻ ንቐርብ። እግዚኣብሔር ኣቦ ስለ ስምካ ስለ ጽድቅካ ኢልካ ንማሕበርካ ከተበርትዕ እግዚኣብሔር ሓይልና ክትሕድሶ ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦ ብጌታ ብኢየሱስ ክርስቶስ ስም ኣብ ከቢድ ውግእ ከም ዘለና ይርድኣና ኣሎ። ንስኻ ግን እግዚኣብሔር ዓወት ትህብ፣ እቲ ብክርስቶስ ኢየሱስ ገይሩ ናብ ዓወት ዝመርሓኩም ኣምላኽ ስብሓት ይኹኖ ተባሂሉ ተጻሒፉ ኣሎ እሞ ናብ ዓወት ትመርሓና ንስኻ ኢኻ፣ ነመስግነካ ኣለና። ብጎይታ ብኢየሱስ ክርስቶስ ስም ከምዚ ነቦና ዳዊት ዓወት ዝሃብካዮ ምርኩኡ ዝመለስካሉ ንነፍሲ ወከፍና ድማ እግዚኣብሔር ኣቦ ምርኮና ክትመልስ ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ ብጌታ ብኢየሱስ ክርስቶስ ስም ምርኮና ምለሶ። ስለ ስምካን ስለ ጽድቅኻን ኢልካ እግዚኣብሔር ውግና ተዋጋእ። ብመንፈስካ ሰማያት ይጸሪ እዩ፣ ኢድካ ድማ ነቲ በራሪ ገበል ወግኣቶ ተባሂሉ ከም ተጻሕፈ ብክርስቶስ ኢየሱስ ስም ናይ ጸልማት ስራሕ ነፍርስ ኣለና። ብጌታ ብኢየሱስ ክርስቶስ ስም ድኻም ዝለቅቕ፣ ስንፍና ዝለቅቕ፣ ትኺ ዝለቅቕ፣ ሸለልትነት ዝለቅቕ እግዚኣብሔር ናይ ጸልማት ጉልበት ዝተወግአ ይኹን። ብጌታ ብኢየሱስ ክርስቶስ ስም ቤትና ቤት ጸሎት ይኹን። እግዚኣብሔር ኣቦየ ብክርስቶስ ኢየሱስ ልብና ኩሉ እግዚኣብሔር ንዓኻ ክኣምን ጉልበት ክትህበና ድማ ንጽሊ ኣለና። ኣመንኩ ስለዚ ድማ ተዛረብኩ ክንብል እግዚኣብሔር ሓይሊ ክትህበና ይጽሊ ኣለኹ። ብክርስቶስ ኩላህና እስኪ ኣእዳውና ነልዕል። ማኮር ኦሎቦሽ ኤለመንተሪ ለቦሽ ኤለበየ ለጋሲ መገንደረ ለቦሽ። ኣብ ህይወትና ለውጢ፣ ኣብ ህይወተይ ለውጢ ይምጻእ ነታ ግልና ከምኡ ንበላ ኣሕዋተይ። ኣብ ህይወተይ ለውጢ ይምጻእ፣ ለውጢ ዘምጽእ ሰብ ግበረኒ። ኣብ ኮሚኒተይ ድዩ፣ ኣብ ስርሐይ ድዩ፣ ኣብ ትምህርቲ እግዚኣብሔር ለውጢ ዘምጽእ ሰብ፣ እግዚኣብሔር ብርሃንካ ዘብርህ ጨው ኮይነ ክረአ ምእንቲ ጉልበት ክትበኒ ይጽሊ ኣለኹ ንበሎ። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦየ ሓይሊ ኣባና ኣቐሚጥካ ኣለኻ። ብክርስቶስ ኢየሱስ እግዚኣብሔር ዘውርስ ሓይሊ ኣባና ኣቐሚጥካ ኣለኻ እሞ እግዚኣብሔር ኣቦ ነዚ ሓይሊ እዚ ሒዝና ክንወፅእ ኣብ ኣደባባይ ሓይሊ ክትበና ብክርስቶስ ኢየሱስ ንጽሊ ኣለና። ምድሓን ቤትናን ምድሓን ዓሌትናን ክንከውን እኳ ክትረድኣና ብክርስቶስ ኢየሱስ ጽሊ ኣለኹ። ቅንኣት ኣብ ውሽጥና ከተቐምጥ እግዚኣብሔር እቲ ከምቲ ኣብ ፈንሃስ ዝነበረ ዘተዓረቕ ቅንኣት እግዚኣብሔር ኣባና ድማ ክትገብሮ ብክርስቶስ ኢየሱስ እጽሊ ኣለኹ። በጌታ በኢየሱስ ክርስቶስ ስም እዚ ጉባኤ እዚ እግዚኣብሔር ሓይሊ ተዓጢቑ ይውፃእ። እግዚኣብሔር ኣቦ ጉልበት ተዓጢቑ ይውፃእ። መንፈስካ ብሓይሊ ተዓጢቑ ይውፃእ ብክርስቶስ ኢየሱስ። እግዚኣብሔር ምርኮ ዝመልስ ጉልበት ኣብ ነፍሲ ወከፍና ክትቐምጥ ንጽሊ ኣለና። ስለ ደቅና ንጽሊ ኣለና። ስለ ቤተሰብናን ኣሕዋትናን ዓሌትናን ንጽሊ ኣለና። ስለ ምድርና ንኹሉ ብሔራት እግዚኣብሔር ሒዝና ኣብ ቅድሜኻ ንጽሊ ኣለና። እንሆ ነዚ ብሔራት እዚ ሒዝና ኣብ ቅድሜኻ ንቐርብ። በጌታ በኢየሱስ ክርስቶስ ስም ካብዚኣቶም ዝድሕኑ ሰባት ይረኸቡ። ከም ወሓይዝ ናብ ድሕነት ይምጽኡ። እግዚኣብሔር ኣቦ በኢየሱስ ክርስቶስ ስም ብርሃን ኣብ ነፍሲ ወከፍ ብሔር ክኸውን እስኪ ኩላህና ንጸሊ። ማኮር ኦሎቦሽ ኤለበየ ለገሲ ከተር ኦሎቦሽ ኤለበየ ለገሲ። መንእሰያትና ንዓኻ ክገልግሉ እግዚኣብሔር ኣቦ ንዓኻ ንውፍዮም ኣለና። ብቅድስና ክመላለሱ እግዚኣብሔር ኣቦ ናይ ድራግ ሓይሊ ክስበር፣ እግዚኣብሔር ኣቦ ናይ ዕብዳን ሓይሊ ክስበር፣ ዓለማውነት ሓይሊ ክስበር ብክርስቶስ ኢየሱስ ንጽሊ ኣለና። ኣብዛ ቤት እዚኣ ቤትልሔም ክትኮነሎም እዛ ቤት እዚኣ ኣብዚኣ ክረግጹ ከለዉ ከምቲ ያዕቆብ ተለዊጡ ተረፈ እግዚኣብሔር ኣቦ ተለዊጦም ደቅና ህፃናት ኩላቶም ክልወጡ ብክርስቶስ ኢየሱስ ንጽሊ ኣለና። ሕማም ዘበለ ኩሉ ይጸረግ። በኢየሱስ ተስፋ ምቑራጽ ዘበለ ኩሉ ይጸረግ። በጌታ ምዕንዛዝ ዘበለ ኩሉ ይጸረግ። በኢየሱስ ክርስቶስ ስም ማፖር ኦሎቦሽ ኤለበየ ለገሲ ከተር ኦሎቦሽ በጌታ በኢየሱስ ክርስቶስ ስም፣ በጌታ በኢየሱስ ክርስቶስ ስም። እስኪ ኩላህና ብሓደ ኮይንና ክንዛረብ ኢና ዓው ኢልና። ንስኻ ክርስቶስ ኢየሱስ ወዲ ህያው ኣምላኽ ኢኻ እስኪ ንበል። ዓው ኢልና ንስኻ ክርስቶስ ኢየሱስ ወዲ ህያው ኣምላኽ ኢኻ። ኣሜን። ኣብ ህይወተይ ህያው ኢኻ። ኣብ ናብራይ ህያው ኢኻ። ኣብ ሃገረይ ህያው ኢኻ። ኣብ ዝኾነ ዘበለ ኩሉ ህያው ኢኻ። ኣብ ትሕዝቶይ ዘበለ ኩሉ ህያው ኢኻ። ኣብ ደቀይ ህያው ኢኻ። ብክርስቶስ ኢየሱስ ኣብዛ ማሕበር እዚኣ ህያው ኢኻ። ትእምርቲ ግበር፣ ትእምርቲ ግበር እግዚኣብሔር። ኣብዛ ማሕበር እዚኣ ትእምርቲ ግበር። ትእምርቲ ይኹን እግዚኣብሔር ኣቦ፣ ተኣስሩ ይፈትሑ። በጌታ በኢየሱስ ክርስቶስ ስም ትእምርቲ። በጌታ ብፍቕሪ ናይ ፍቕሪ ማሕበር ትኹን። ኣብዚ ከተማ እዚ ብርሃና ይኮላዕ። በኢየሱስ ክርስቶስ ስም ጨው ይረአ። ዝሓመሙ ትፍውስ ንስኻ ኢኻ እግዚኣብሔር ኣቦ። በጌታ በኢየሱስ ክርስቶስ ስም ንፍረዝጊ ሓውና ሒዝና ኣብ ቅድሚኻ ንቐርብ። ቃንዛ ዘበለ ካብ ልዕሊ ከተልዕል ሕጂ ንጽሊ ኣለና። በኢየሱስ ንማማ ነጭ ሒዝና፣ ንገነት ሒዝና ኣብ ቅድሚኻ ንቐርብ ኣለና። ነቦይ ብርሃ ሒዝና ኣብ ቅድሚኻ ንቐርብ ኣለና። ነቦይ ሚካኤል ሒዝና ኣብ ቅድሚኻ ንቐርብ ኣለና። ዝሓመሙ ካልኦት ድማ ሒዝና ኣብ ቅድሚኻ ንቐርብ። ስጋዊ ሕማም ዲ መንፈሳዊ ሕማም ዝሓመሙ ክፍወሱ ንጽሊ ኣለና። በኢየሱስ ክርስቶስ ስም ይፈወሱ። በኢየሱስ ክርስቶስ ስም ይፈወሱ ንብል ኣለና። ናይ ፈውሲ ሓይሊ ይሕለፍ። ኢድኩም ኣልዕሉ። ናይ ፈውሲ ሓይሊ ናብዛ ከተማ እዚኣ ይሕለፍ። ናይ ፈውሲ ሓይሊ ይሕለፍ። ህላውነት ካባና ይገለጽ። ብርሃንና ደሚቑ ይብራህ ብክርስቶስ ኢየሱስ። እግዚኣብሔር ነዛ ምድሪ ድማ ሒዝና ኣብ ቅድሚኻ ንቐርብ ኣለና። ምርጫ የካይዱ ኣለዉ። ፍርሃትካ ዘለዎ ንስኻ ዝመረጽካዮ ብዛ ምድሪ ክምረጽ ንጽሊ ኣለና። በኢየሱስ ክርስቶስ ስም ደሓን ዝገብር እግዚኣብሔር ንዓኻ ዝፈርህ መራሒ ክትገብረላ እዛ ምድሪ ንጽሊ ኣለና። ናይ ሰዶማውነት መንፈስ ይገምጠል። በጌታ በኢየሱስ ክርስቶስ ስም ይገምጠል። በክርስቶስ ኢየሱስ ይገምጠል። ናይ ውግእ መንፈስ ይወጋእ። በኢየሱስ ንምድርና ዝዋጋእ ዘሎ ሓይሊ ጸልማት ይወጋእ። ንጎረባብትና ዝዋጋእ ናይ ጸልማት ጉልበት ይወጋእ። እግዚኣብሔር ኣቦይ ኣብ ሱዳን ዝግበር ዘሎ ውግእ እግዚኣብሔር ጸጥ ክብል ንጽሊ ኣለና። ምድሓን ክረኽቡ ንጽሊ ኣለና። በዚ ውግእ እዚ ምኽንያት ንዓኻ ክረኽቡኻ ንጽሊ ኣለና። በኢየሱስ ክርስቶስ ስም ማሕበርካ ሓይሊ ሃባ። እግዚኣብሔር ናይ ጸሎት ሓይሊ እግዚኣብሔር ምልኣና። ናይ ምምስካር ሓይሊ ድማ ምልኣና። እግዚኣብሔር ኣቦ ብክርስቶስ ኢየሱስ ስለ ስምካ ስለ ጽድቅኻ ኢልካ እግዚኣብሔር ኣቦይ ጉልበት ናይ ጸሎት ምለሰልና። ባባ ብጓና ምህሮ እግዚኣብሔር ኣቦይ ህዝብኻ ተታለለ ክትመልስ እጽሊ ኣለኹ። ጸሎት ኦልድ ስታይል ገይሩ ዘጠምት ናይ ጸልማት ጉልበት ይወጋእ። ምስ ኣቦና ነቦና ምጥያቕ ነቦና ምዝራብ እግዚኣብሔር ኣቦየ ብክርስቶስ የሱስ ከከመልሹ ኣብ ህይወትና ይዕበ። እግዚኣብሔር ኣቦ ዝበደልናዮ በደል ተልዩ ምሕረት ግበረልና። ብደም ወድኻ የሱስ ጌርካ ድማ ሕጸበና። ንህዝብናን እግዚኣብሔር ኣብ መንጎ ህዝብናን ኣብ መንጎኻን ኮይንና ኣብቲ ነቓዕ ስለ ህዝብና ክንጽሊ እግዚኣብሔር ጉልበት ሃበና። ስኻ ሓይሊ ተደሂብካና ብመንፈስካ ክንጽሊ ኣይንኽእል ኢና። እግዚኣብሔር በኢየሱስ ክርስቶስ ስም ኣብ ነፍሲ ወከፍ ነፍሲ እግዚኣብሔር ናይ ጸሎት መንፈስ ክትክዑ፣ ናይ ቅድስና ህይወት ክትክዑ ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦዬ ብክርስቶስ ኢየሱስ ኦ መንፈስ ቅዱስ ኣብዛ ከተማ እዚኣ ዘለዉ ህዝብና ሃበና፣ ምርኮ ጌርካ ሃበና። ወረና እግዚኣብሔር ይውፃእ፣ ናትካ ምዃንና ባሮትካ ምዃንና ይውፃእ። እግዚኣብሔር ኣብ ልዕሊ ሰባት ሞጎስ ንርከብ። ብክርስቶስ ኢየሱስ ክእከቡ ከለዉ እግዚኣብሔር ኣቦዬ ኣንደበትና ብወንጌል ይከፈት። በኢየሱስ ክርስቶስ ስም እግዚኣብሔር ኣቦዬ ዘርኢ ክንዘርእ ጉልበት ሃበና። ተብቁል ንስኻ ተፍሪ ንስኻ ምዃንካ ኣሚንና እግዚኣብሔር ኣብ ቅድሚኻ ክንቀርብ ሓይሊ ሃበና። ስለ ትገብር ነመስግነካ ኣለና። ኩሉ ክብሪ፣ ኩሉ ዕብየት፣ ኩሉ ድማ ስግደት ንስኻ ውሰዶ። እልልታ ጣቕዒት ንጎይታ። ሃሌሉያ። ኣሜን። ኣሜን። ክብሪ ንኣምላኽ ይኹን። ኣብኡ ከለና ናብ ድራር ጎይታ ክንሓልፍ ኢና። ኣብቲ መሰረት እምነትናን መሰረት ኩሉ ክርስትናን ዝኾነ እቲ ናይ ጎይታ ኣብ መስቀል ዝገበረልና መስዋእቲ እናሓሰብና ስለ ሓጢኣትና ዝተኸፍለ ዋጋ ኣባና ክወድቕ ዝግብኦ ቁጥዓ ተቐቢሉ ጋር ነፍሲ ከፊሉ ዘድሓነና ጎይታ ኣብ ቅድሚኡ ክንቀርብ ዕድል ዝሃበና እግዚኣብሔር ኣምላኽና እናመስገና ናይ ሕብረትና እውን መግለጺ መሰረትና ብጎይታ ሓደ ምዃንና እናዘከርና ድራር ጎይታ ክንካፈል ኢና። መዘመራን ንቕድሚት ክመፁ እዮም። ንኣምላኽ እናምለኽናዮ ዲያቆናት እናመርሑና ድራር ጎይታ ክንወስድ ኢና። ክብሪ ንእግዚኣብሔር ይኹን። ሃሌሉያ። Thank you, Jesus. በደለይን ኣበሳይን ኣይትቆጻጸርን። ተዝኸውን ነይሩሲ ብህይወት ምንባር ኣይግብኣንን። ግና ብምሕረት ሃብታም ኢኻ፣ ምሉእ ድማ ብሳህሊ። ኣይተረኽበን ከማኻ ዘለኣለም ኣምላኽ። በደለይን ኣበሳይን ኣይትቆጻጸርን። ተዝኸውን ነይሩሲ ህይወት ምንባር ኣይግብኣንን። ግና ብምሕረት ሃብታም ኢኻ፣ ምሉእ ድማ ብሳህሊ። ኣይተረኽበን ከማኻ ንዘለኣለም ኣምላኽ ክብሪ። ንበዳሊ ከም ንጹህ ኣይትርእዮን፣ እከይ ንምርኣይ ኣዒንትኻ ጽሩያት እየን። ብትገብሮ ዘበለ ጻድቕ ኢኻ፣ እዚ ኩሉ ግን ለዋህ ትሑት እዩ ልብኻ። ንበዳሊ ከም ንጹህ ኣይትርእዮን፣ እከይ ንምርኣይ ኣዒንትኻ ጽሩያት እየን። ብትገብሮ ዘበለ ጻድቕ ኢኻ፣ እዚ ኩሉ ግን ለዋህ ትሑት እዩ ልብኻ። ብብዝሒ ምሕረትካ ኣብ ቤትካ ይኣቱ፣ ለውሃትካ ጸጊበ ኣባኻ ጸኒዐ። እምብዛ ብዙሕ እዩ ሓልዮትካ ናብ ልዕለይ፣ ዓሚቕ እዩ ፍቕርኻ ልዕሊ ምርድአይ። ብትገብሮ ዘበለ ጻድቕ ኢኻ፣ ምስ ኩሉ ለዋህ ትሑት እዩ ልብኻ። ብብዝሒ ምሕረትካ ኣብ ቤትካ ይኣቱ፣ ለውሃትካ ጸጊበ ኣባኻ ጸኒዐ። እምብዛ ብዙሕ እዩ ሓልዮትካ ኣብ ልዕለይ፣ ዓሚቕ እዩ ፍቕርኻ ልዕሊ ምርድአይ፣ ዓሚቕ እዩ ፍቕርኻ ልዕሊ ምርድአይ። ሓራ ኮይነ የሱስ ሳላኻ ህይወት ምስ ተረፉ ረኺበ ብስምካ። ወፁ ሓራ ኮይነ የሱስ ሳላኻ ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ጾረይ ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። እቲ ሓራ ኮይነ የሱስ ሳላኻ ምስ ተረፉ ረኺበ ብስምካ። ውፅእ ሓራ ኮይነ የሱስ ሳላኻ ህይወት ምስ ተረፉ ረኺበ። ፍቕሪ ኢኻ፣ ፍቕሪ ኢኻ፣ ፍቕሪ ኢኻ የሱስ ብባህሪኻ። ፍቕሪ፣ ፍቕሪ ኢኻ፣ ፍቕሪ ኢኻ፣ ፍቕሪ ኢኻ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ውፁእ ሓራ ኮይነ የሱስ ሳላኻ ህይወት ምስ ተረፉ ረኺበ። ውፁእ ሓራ ኮይነ የሱስ ሳላኻ ህይወት ምስ ተረፉ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ክብሪ ንኣምላኽ ይኹን። ኣነ ካብ ጐይታ ዝተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ ብልዑ፣ እዚ ምእንታኹም እተዋህበ ስጋይ እዩ። እዚ ንመዘከርታይ ግበርዎ" በለ። ኩላትና ብሓባር ነቲ ሕብስቲ ክንወስዶ ኢና። ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላትና ብሕብረት ነቲ ጽዋእ ንውሰዶ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ነቲ ትፈትዎ ሓደ ወድኻ ልኢኽካ፣ ንሱ ስጋ ሰብ ለቢሱ ኣብዛ ምድሪ እዚኣ ተመላሊሱ፣ ነቲ ንስኻ ብሓጢኣት ተቖጣዕካዮ ቁጥዓ ኣብ ዝባኑ ተቐቢሉ፣ ቁጥዓኻ ኣዝሒሉ፣ ንዓና ንሓጥኣን ምሳኻ ዝዓረቐና የሱስ ክርስቶስ ስግኡ ቆሪሱ፣ ደሙ ኣፍሲሱ፣ ምድሓንን ህይወት ዘለኣለምን ክንረክብ ዝገበረና ጐይታ ንዝክሮ ኣሎና። ቀራንዮ ንዝክር ኣሎና። እቲ ኣብቲ መስቀል እተሰቕለ የሱስ ክርስቶስ ንዝክሮ ኣሎና። ምእንቲ ዓመፅናን ሓጢኣትናን ዝተኸፍለ ዋጋ ንዝክር ኣሎና። ንሕና ገና ዓመፅቲ ከሎና ክርስቶስ ኣብ ክንዳና ሞይቱ ካብ ዓመፅና ሓራ ገይሩና እሞ ኩሉ ጋር ነፍሲ፣ ኩሉ ዕዳና ኸፊሉ ሓራ ዘውፃና ጐይታ፣ ናይ ዘለኣለም ጽድቅን ህይወትን ዝሃበና ጐይታ ንዝክሮ ኣሎና። ወእግዚኣብሔር ስለ ዝገበርካልና ኩሉ ነገር ነመስግነካ፣ ስለ ምድሓንና ነመስግነካ። እታ ህይወት ኣምላኽ፣ እታ ህይወትካ ኣባና ክትኣቱ፣ ህይወት ዘለኣለም ክንረክብ ዝረዳእካና እግዚኣብሔር ንባርኸካ። ካብ ድቕድቕ ጸልማት ዘውፃእካና፣ ኣብ ዘገርም ብርሃንካ ዘእተኻና ጐይታ ንባርኸካ ኣሎና። እግዚኣብሔር ኣምላኽና፣ ካብ ሲኦልን ገሃነመ እሳትን ኣትሪፍካ፣ ናትካ ውሉድ ጌርካ ናይ ዘለኣለም መንግስቲ ስለ ዝሃብካና ክብሪ ንበካ። እግዚኣብሔር ኣምላኽና፣ ርስቲ ስለ ዘሎና፣ ጽድቂ ስለ ዝረኸብና፣ እግዚኣብሔር ክብሪ ኩሉ ንኣኻ ይኹን። ናትካ ውሉድ ስለ ዝኾንና ተመስገን። ሕጂ ድማ እግዚኣብሔር ጐይታ ሰራዊት ኣቦ፣ ዘመንና ኩሉ ንኣኻ ክንነብር ርድኣና። ነቲ ዝኸፈልካልና ዋጋ እናዘከርና፣ እናፍቀርናካን እናፈተናካን፣ ንኣኻ ዘሐጉሰካ እናመርመርናን እናገበርናን መገድና ክንውድኦ ርድኣና። እግዚኣብሔር ኣምላኽና፣ ነቶም ዝሃብካና ውሉድ ካብ ከስዕና ዝወፁ ኸዓ ሒዝናዮም ኣብ ቅድሜኻ ንመጽእ ኣሎና። ከምቲ ሃና ንሳሙኤል ንኣኻ ዝሃበትካ፣ ከምኡ እውን ንየሱስ ክርስቶስ ማርያምን ዮሴፍን ኣብ ቅድሜኻ ዘቕረብዎ ንደቅና ኸዓ ኣባኻ ነቕርቦም ኣሎና። ንኣኻ ንበካ ኣሎና፣ ኣብ ኢድካ ነቐምጦም ኣሎና። ንስኻ ግዝኣዮም፣ ንስኻ ተቖጻጸሮም፣ መገዶም ምራሕ። ኣብ ምእታዎም ኣብ ምውፅኦም ኣይትፈለዮም። ካብ ፈተና ሓልዎም። እግዚኣብሔር ምስትውዓልን ጥበብን ከዓ እግዚኣብሔር ሃቦ። ጽቡቕን ክፉእን ምፍላይ ክኽእሉሲ ብርሃን ካብ ኣእምሮኦም ይኹን፣ ምስትውዓል ካብ ኣእምሮኦም ይኹን። ሰናይ ክሓርዩ ርድኣዮም፣ ሰናይ ክመርጹ ርድኣዮም፣ ኣዕርኾም ክመርጹ ርድኣዮም፣ መኻይዶም ክመርጹ ርድኣዮም። ኣብ ኩሉ ነገር እግዚኣብሔር ክፈርሁኻስ ልቦም ብፍርሃትካ ምልኣዮ እግዚኣብሔር። ኩሉ ክብሪ ንኣኻ ንበካ፣ ደቅና ናትካ ስለ ዝኾኑ ተመስገን። ከምቲ ንኣብርሃም ዝበልካዮ፣ ንኣኻ ክጽውዕ ከለኹስ ብድሕሪኡ ኸዓ ንዘርእኻ ስለ ዝረኣኹ እየ ኢልካ። ጐይታ ንኣና ክትጽውዓና ከለኻስ ዘርእና ኸዓ ርኢኻዮም። ኣብ ዘርእና እውን ጉዳይ ኣለካ፣ ኣብ ዘርእና እውን መደብ ኣለካ፣ ኣብ ደቅናን ወለዶናን ወእግዚኣብሔር ጉዳይ ኣለካ እሞ፣ ስለቲ ሰናይ ሓሳብካን ስለቲ ናትካ ጽቡቕ ፍቓድን እግዚኣብሔር ክብሪ ንበካ ኣሎና። ዘመን ደቅና ኩሉ ዝተባረኸ ይኹን። ኣብዛ ምድሪ እዚኣ ይብዝሑ፣ ይሰስኑ። እግዚኣብሔር ዶባቶም ይስፋሕ፣ ይውረሱ፣ ይጥሓሱ፣ ርእሲ እምበር ጭራ ኣይኹኑ፣ ይደይቡ። እግዚኣብሔር ንኽብርኻ ዘውርዩ ይኹኑ፣ ክብርኻ ዘንጸባርቑ ይኹኑ፣ ስምካ ዝነግሩ ይኹኑ፣ ብኣኻ ዝተብዑ ይኹኑ። እግዚኣብሔር ጻድቕ ከም ሽደን ኣንበሳ ይተብዕ ተባሂሉ ተጻሒፉ ኣሎ። ብጽድቂ ዝተመልኡ ይኹኑ፣ ከም ሽደን ኣንበሳ ዝተብዑ ይኹኑ። እግዚኣብሔር ፍርሃት ዘበለ ኣይውረሶም፣ ናይ ኣጋንንቲ ሓሳብ ኣይውረሶም። ኣብኦም ተመኽረ ውዲት ይምከን ከም ዘይነበረ ይኹን፣ ብትን ይበል። እግዚኣብሔር ምኽርኻ ኣብኦም ኣብ ደቅና ይሰልጥን፣ ኣብ ደቅና ይሰልጥን። ኔክስት ጀነሬሽን እግዚኣብሔር ናይ ኢያሱ ጀነሬሽን ይኹን፣ ተዋጋኢ ጀነሬሽን ይኹን፣ ጽድቂ ዝደሊ ጀነሬሽን ይኹን፣ እንሆ ዘይፈርህ ጀነሬሽን ይኹን፣ መንግስትኻ ዘስፍሕ ጀነሬሽን ይኹን። እግዚኣብሔር ጎይታ ሰራዊት ክብርኻ ኣብ ልዕሊ ደቅና ይገለጽ። ዘመንና ኩሉ ብሩኽ ይኹን። ወእግዚኣብሔር ካብ መጀመርታናስ መወዳእታና ኣጸብቐልና። መወዳእታና ሰፊሕ ይኹን። መወዳእታና ብርሃን ይኹን። መወዳእታና ጽድቂ ይኹን። መወዳእታና ምውራስ ይኹን። መወዳእታና እግዚኣብሔር ጎይታ ሰራዊት ክብሪ ይኹን። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ስለ ዝነበረና ስለዚ ጽቡቕ ግዜ ነመስግነካ። ንስኻ በይንኻ ዕበ። ካብ ሕጂ ተሪፉ ዘሎ ዘመንናን ኩሉ ኩነታትናን ከኣ ንኣኻ ንበካ። ጎይታ ካብዚ ወፂእና ክንከይድ ከለና እንሆ ዝቐንአ ጸላኢ ሰይጣን ዝፈታተን ዘበለ ንእግዚኣብሔር ኣምላኽና ንስኻ ክትወቕዖ መገድና መገዲ ሰላም ክትገብረልና እግዚኣብሔር ንቤትና ብድሓን ክትመልሰና ቤትና ኸዓ ቤት ሓጎስ፣ ቤት ፍቕሪ፣ ቤት ምስጋና፣ ቤት መዝሙር፣ ቤት ጸሎት ክትገብረልና ብስም ኢየሱስ ክርስቶስ ንጽሊ ኣሎና። ዘመንና ኩሉ ብኣኻ ዝተባረኸ ይኹን። ጸሎትና ስለ ዝሰማዕካ ተመስገን ብስም ኢየሱስ። ኣሜን። ዳውና ልዒልና በረኸት ክንቅበል ኢና። Raise your hands. I'm going to bless you. Receive your blessing in the name of Jesus. እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ ኣብ ልዕሊኹም ናይ በረኸት ሰማይ ክፉት ዝኾነ ይሃሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲእና ኢና። ብቅዱስ ምስዓም ንሓድሕድኩም ሰላም ተባሃሃሉ። ብሰላም ኪዱ።